ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ ሬድዮ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ካብ ሰዓት 4 ክሳብ ሰዓት 6 ድሕሪ ቀትሪ ንኽልተ ሰዓታት ይፍኖ። ነዚ መደብ እዚ ኣሰናዲኡ ዘቕርበልኩም ዘርኡ ገብረየሱስ። ክቡራት ተኸታተልቲ፣ ናይ ሎሚ ኣርእስትና ቀዳማይ ካብቲ ዝሓለፈ ዝቐጸለ ኮይኑ እዋናውነት ምህናጽ ሓደ ኤርትራዊ ሃገራዊ ሓይሊ ክኸውን እንከሎ፣ እቲ ምስኡ ዝስዕብ ትርጉምን ዕማምን ህዝባዊ ልዑላውነት እዩ። ብዛዕባ ዝተጠቕሱ ጉዳያት ካብ ናይ ቃልሲ ተመክሮታቶምን ፍልጠታቶምን ክገልጹልናን ከመያይጡናን ኣቕሪበልኩም ዘለኹ ተቓለስቲ ኣቶ ኪዳነ ሓጎስን ኣቶ ክብረኣብ ተስፉን እዮም። ክቡራት ኣሕዋት፣ ወለድና እንተኽንብርኩት እንተዘይክንብርኩት ኣብ ማይ ንብጻሕ ይብሉ። እምበኣር፣ ብዛዕባ ተደላይነት ምህናጽ ሓደ ተቃዋሚ ሃገራዊ ሓይልን ክፍጽሞም እንደልዮም ዕማማትን ኣብ ምህናጹ ብኸመይ እምነ ኩርናዓት ክንበረሉ ይግባእ ትብሉ? እዚ ኣቐዲሙን ክቐርብ ዝጸንሐ ኮይኑ፣ ግን ኣጸቢቑ ክዝረበሉ ኣሎ ኢልና ስለ ንኣምን እዩ። ኪዳነ፣ ብኣኻ እስኪ ክንጅምር። ኦኬ፣ እቲ የቐንየልና መምህር። እቲ ሃገራዊ ሓይሊ ሲ፣ በትኡ ኣየጣጥሐን ኣብቲ ፖለቲካና ደይኮነ ሲ፣ ዛት ኣብቲ ሰሌዳ እቲ ህልውኑ ሃሲሱ፣ ሰሌዳ እንታይ ማለት እየ? ኣብቲ ፖለቲካ ናይ ኤርትራ ሲ፣ ተቃውሞ ደንበ ብሓፈሽኡ ኣሎ፣ ህግደፍ ኣሎ፣ ፋሕ ኢሉ ዘይተጠርነፈ ህዝቢ ኣሎ፣ ይንቀሳቐስ፣ ተቃውሞኡ ገልጽ። እሞ እቲ ሃገራዊ ሓይሊ ናቱ ተራ እንታይ እዩ? ነዚ ክመርሖ ኣብ ቅድሚ ፈታውን ጸላእን ሲ መተካእታ ህግደፍ ኮይኑ ክቐርብ፣ ሕጂ ናቱ ፖለቲካ ከስፋሕፍሕ ኣይከኣልን። ስለዚ ከዓ እቲ ክትዕ ኣብቲ ሃገራዊ ፖለቲካዊ ክትዕ ናይ ብሓቂ ባይታ ዘቢጡ ኣሎ። ንጠቕሙ ንዕብየት ናይቲ ሃገራዊ ሓይሊ ኣይኮነን ዘሎ እቲ ፖለቲካዊ ክትዓት። ናቱ ውደባታት ክሕይልን ከስፋሕፍሕን ኣይከኣለን። ቀዳማይ ዕላምና ንህግደፍ ንምልጋስ ኢሉ ሓይልታቱ ክጠራንፍ ኣይከኣለን ዘሎ። ንጹር ናይ ቃልሲ መደብ ንኹሉ ዝምልከቶ ፍሉጥ ዝኾነ ንጹር ናይ ቃልሲ መደብ ከውፅእ ኣይከኣለን ዘሎ፣ ክሕንፅፅ ኣይከኣለን ዘሎ። ብመሰረት ንጹር መደብ ከዓኒ ኣድማዒ ተጋድሎ ከካይድ ኣይከኣለን ኣሎ። ገና ኣብ ናይ መጀመርያ ደረጃ ኢና ዘለና። ኣዋጅ ምውፃእ፣ ጓይላ ምግባር፣ ሰላማዊ ሰልፊ ምግባር፣ ጭርሖታት ምጭራሕ፣ እዚ ናይ መረረ ፖለቲካ እዩ እምበሪ፣ ሃገር ለዋጢ ፖለቲካ ኣይኮነን። ሕጂ እቲ ወጥሪ እንታይ እዩ? እታ ቴማ ናይ ኩሉ ህዝቢ ኤርትራ ፍትሒ እንድያ። እወ። ግደፍ ዶ ህዝቢ ኤርትራ ሲ? ህዝቢ ዓለም ከማን ሰኪሑ ኣሎ ብኣካይዳ ህግደፍ። እሞ ፍትሒ ቀላል ፖለቲካዊ ዕዘት ኣይኮነትን። ስለዚ መዓት ኣስካላታት እዩ ዘለዋ። ሕጂ ንሕና ኣብታ መጀመርያ ኢና ዘለና። ፍትሒ የድልየና ኣሎ ኢልና ኣለና። እሞ እዚ ክነሱ እቲ ሓቂ፣ ህግደፍን ተቃውሞ ደንበን ኣብ ጃላ ኣብ ስቴልሜት ምእታው ሕፍረት ክሓፍር ኣለዎ እቲ ሃገራዊ ሓይሊ። ምስዚ ኩሉ ውድቀታቱ ናብ ሬሳ ተቐይሩ ከሎ ድፍእ ኣቢሉ ሃገሩ ከዕሪ ኣይከኣለን እቲ ሃገራዊ ሓይሊ። እሞ ህዝብና ከዓ ክደሃኽ ከሎ፣ ህዝብናሲ ዳርጋ ብምሉኡ ብርእይቶይ ኣብ ስደት እዩ ዘሎ። ኣብ ስደት እንታይ ማለት እየ? ገሊኡ ብኣካል ወፂኡ ኣሎ፣ ገሊኡ ከዓ ዋላ ኣብ ዓዲ ይሃሉ ኣብ ስደት እዩ ዘሎ። ለሚኑ በልዕ ካብ ጎረቤቱ፣ ለሚኑ በልዕ ካብ ዝተሰዱ ደቁ። ሕጂ ኩላህና ኣብ ስደት ኢና ዘለና። ኣብ ስደት in the sense ባህሉ ተወሲዱ፣ መሬቱ ተወሲዱ፣ ክብሩ ተወሲዱ ብህግደፍ። ሕጂ እሱ ከም ስርዓት ኣብ ሰንፈላል፣ ኣብ ድኽነት፣ ኣብ ውርደት እዩ ዘሎ። እሞ እቲ ሃገራዊ ሓይሊ ተርኡ ዘይምፅዋት ብጣዕሚ ዘሕፍር እዩ። እወ ንግዜኡ እዩ፣ እቲ ናይ ጃላ ምህላውሲ ንግዜኡ እዩ። ንግዜኡ እንታይ ማለት እየ? ህግደፍ ተወዲኡ እዩ፣ ሬሳ እዩ። ዝዓቢ ሓይሊ ኣይኮነን። ክቕበር፣ መዓስ ይቕበር? ቴክኒካል ሕቶ እዩ። እቲ ተቃውሞ ሓይሊ ግን ቀፃሊ እዩ፣ ዓባዪ እዩ፣ ክንሃንፆ ኢና። ሕጂ ካብ ዕሸልነቱ ናብ ምጉባዝ ክኸይድ እዩ። ሕጂ እሱ ናይ ህዝቢ ህይወት ስለ ዝኾነ ሲ እዚ ተወዳኢ ኣይኮነን። ሕጂ እቲ ጃላነት ግዝያዊ እዩ። ምክንያቱ እቲ ሓይሊ፣ እቲ ዕብየት፣ እቲ መፃኢ ናይ ተቃውሞ ደንበ እዩ። እሞ ነዚ ናይ ተቃውሞ ደንበ እዚ፣ ነዚ ናይ ተቃውሞ ሓይሊ እዚ ከመይ ይጥርነፍ? በየን ኣገባብ ንጠርንፎ? እቲ ክትዕ እንታይ ክኸውን ኣለዎ? ሃገር ኤርትራ እትስስነሉ፣ ህዝቢ ኤርትራ ዝእከበሉ፣ ብሓንሳእ ዝቃለሰሉ፣ ምክንያቱ ከይዱ ሃገሩ ብሓንሳእ ክሃንፅ ስለ ዝኾነ ሲ ከምቲ ብሓንሳእ ተጋዲሉ ነፃ ዘውፅኣ፣ ሕጂ ከዓ ብሓንሳእ ተቐራሪቡ ብናይ ሓባር ርእይቶ፣ ብናይ ሓባር ኣካይዳ ከመይ ገይሩ ንህግደፍ ኣልጊሱ ሃገሩ ሰርሕ። እዚ እዩ ከም መእተዊ ብዚ ክገድፎ እየ። ካብኡ ከምቲ ኩሉ ግዜ ወዲ ተስፉ ክውላዓኒ እንዲ ሕጂ ብኡ መሰረት ክትዐይ ክቕፅል እየ። የቐንየለይ። ግርም፣ ክብረኣብ፣ እዚ ተመሳሳሊ ሕቶ ናባኻ እዩ፣ the same ሕቶ ግን፣ ነዚ ኪዳነ ክገልፆ ዝፀንሐ ፍልልያት፣ ብፍላይ እንተተኲረ፣ ብውድባት፣ ፖለቲካ ውድባት፣ ብምንቅስቃሳት፣ ሲቪካዊ ምንቅስቃሳት፣ ብውልቀ ፖለቲካውያን ተዋሳእቲ፣ ብከምዝን ክንድዝን ዝተገዛዝዐ ኮይኑ፣ ኣብቲ ምህናፅ ሃገራዊ ሓይሊ፣ እንታይ እምነ ኩርናዕ ክንበረሉ ይግባእ? ወሲኽካ እስኪ ግለፀልና። ግርም ዘሩ፣ እምበኣርከስ ኣነ እውን ብኡ መልክዕ እየ ክቀርቦ ደልየ ነይረ። ሕጂ ነቲ ምጥርናፍ ናይ ሃገራዊ ሓይሊ ንብሎ ንሕና፣ ብናይ ጥርናፈ ሓሳብ ክቀርቦ ደሊ መስለካ፣ realignment of political forces ዝብል ቋንቋ ኣሎ ፖለቲካል ሳይንስ። ሕጂ ብዙሕ ፖለቲካል ሳይንስ ከይኣተኹ ወይ ሞር፣ እንታይ ሽሙ፣ እቲ ጉዳይ ሞር ብብሩህ ተራ ቋንቋ ክገልፆ ስለ ዘለኒ፣ እንታይ ክብል እደሊ፣ እቲ ሓይልታት ኣብቲ ዓውደ ቃልሲ ዘሎ ክራኸብ ኣሎ፣ ክጠራነፍ ኣሎ። Realignment ወይ ከዓ alignment፣ እቲ aligned ዘይኮነ aligned ክኸውን ኣሎ። እቲ ካልእ ከዓ realigned። ሕጂ ኣብ ነፍሲ ወከፍ ፖለቲካዊ መድረኽ ኩሉ ግዜ ናይ ሓይልታት ምጥርናፍ ይረአ እዩ። ሕጂ እዚ ዘለናዮ መድረኽ ከዓ ኣገዳሲ ዕዙዝ፣ እቲ ሓይልታት ኣብ መንጎ እቲ ጸላእን ኣብ መንጎ እቲ ተቃዋምን ዘሎ ዝቀያየረሉ ዘሎ መድረኽ ስለ ዝኾነ፣ ሕጂ እቲ ሓይልታት ዓቕሙ ምእንታን ከትርር፣ ዓቕሙ ምእንታን ከደንፍዕ፣ ሓይሉ ምእንታን እቲ ናይ መጨረሻ ጎንፂ ኣብኡ ምእንታን ክበስዕ ሪኣላይን ክኸውን ኣለዎ። መደባቱ እውን ከፅፍፍ ኣለዎ። ሕጂ እቲ ሓይልታት ምትእኽኻብ ጥራሕ ዘይኮነ፣ እቲ ክረአ ዘለዎ ነገር እንታይ እዩ? እቲ መደባት እውን እንተኾነ ሞር በሳዒ ክኸውን ኣለዎ። ምስቲ ሓይልኻ፣ ምስቲ ፀላኢኻ ብዝለዓለ ደረጃ እትራፀመሉ መድረክ ገለ መለ ሒዙካ ዝኸይድ መደባት ከተውፅእ ኣለካ ማለት እዩ። ሕጂ ካብዚ ዓይነት ኣተሓሳስባ እንድሕሪ ክንነቅል ኮይንና፣ ሕጂ እንታይ እቲ ክረአ ዘሎ? ንሕና ኣብ ዝተፈላለየ ግዜያት እንታይ ኢና ንብል ነርና? ካብ ዝሓለፈ 2 ዓመት ኣትሒዝና እቲ ሃገራዊ ሓይሊ ዝበሃል ሲ ክጠራነፍ ኣሎ። ሕጂ እዚ ብደረጃ እቲ ሲቪክ ምንቅስቃሳት ከምኡውን ብደረጃ እቲ ውድባት ገለ ዓይነት ሪኣላይንመንት የድሊ ማለት እዩ። ንሱ ከዓ እቲ ሕፍሕፍ ዝበሃል ዘሎ፣ እዚ ሃስስ ሃስስ ዝበሃል ዘሎ ነገራት ገለመለ፣ እዚ ኩሉ ንሪኦ ዘለና መድረኻዊ እዩ። ምስቲ ሳይንስ ናይቲ ቃልሲ እውን እንተኾነ እንድሕር ርኢናዮ ይኸይድ እዩ። ሕጂ እቲ ሪኣላይንመንት ናይቲ ሓይልታት ኣገዳሲ እዩ። ግን ነዚ ኣፅፊፍካ ክቕረብ ኣለዎ ማለት እዩ። ሕጂ ንኣብነት ውፅኢት ናይዚ ሪኣላይንመንት ናይ ፖለቲካል ፎርስስ እንታይ እዩ? EPS ኣሎ። ሕጂ EPS ሕጂ ኣነ ብምንታይ እየ ዝሪኦ? ከም ሓደ ሪኣላይን ሓይልታት ብሓንሳእ ተኣኻኺቡ ዘሎ ማለት እዩ። ብኡ መልክዕ ሕጂ እዚ ፕሮሰስ እዩ። ሓደ ጀሚርዎ ኣሎ ማለት እዩ EPS። ሕጂ EPS ሓደ እሱ ኢልካ ማለት ኣብኡ ጠጠው ዝብል፣ ኣብተን ደቑምዎ ዘሎ ሓይልታት ገልምል ኣብአን ጠጠው ዝብል ዘይኮነስ፣ ሓደ እናማዕበለ ኤንኮምፓስ እናገበረ ንቅድሚት ከዓ እና ስታይል ነገር መደባቱ እናኣፅፈፈ ድሓር ሞር ነቲ ፀላኢ እውን እንተኾነ ሃራሚ ብዝኾነ መልክዕ ነቲ ቃልሲ ክቀርቦ ምዃኑ እየ ዘረጋግፅ። ስለዚ በዚ መልክዕ እዚ ዝኸይድ እቲ ናትና። ሕጂ ንሕና ሃገራዊ ሓይሊ ክንብል ከለና ኩሉ እቲ ኣብቲ ሃገር ጥቕሚ ዘለዎ ሓይልታት ማለት እዩ። ሕጂ ናብዚ ገለገለ ሰባት እንታይ ይብሉ፣ ዲሞክራሲያዊ ሓይሊ ዝበሃል ቋንቋ ኣሎ። ኣነ ኣብዚ ቃላት እዚ ብዙሕ ኣለርጂክ እየ። ስለምንታይ? ምስቲ ዝሓለፈ ተመክሮ ናትና እዩ ዘምፅኣኒ። ሕጂ እቲ ዴፊኒሽንስ ኣብቲ ብረታዊ ቃልሲ ከለና ነምፅኦ ዝነበርና ኣዝዩ ኣሰካፊ እዩ። ብዙሕ ናብኡ ከዓ ይደልን እየ። ኢንፋክት እቲ ሕጂ ኣነ ክጥቀመሉ ዝደሊ ሃገራዊ ሓይሊ ክንብል ከለና እምበኣርከስ ሞር ምስዚ ሕጂ ዘሎ ኩነታት ናትና ጥቕሚ ኣለና ኣብቲ ሃገራዊ መጋባእያ፣ ጥቕሚ ኣለና ኣብቲ እንታይ ሽሙ ኣብቲ ሃገራዊ ቃልሲ፣ ጥቕሚ ኣለና ኣብቲ ናይ ነፍስና ነፃ ምውፃእ እንገብሮ ተዋስኦ ኣብኡ ጥቕሚ ኣለና። ኣብኡ ጥቕሚ ዘለዎ እዩ ኩሉ ክሳተፍ ዘለዎ ማለት እዩ። በናይ መልክዕ ጥርነፍ ኣነ ብዙሕ ስታ የብለይን። ሕጂ ንኣብነት ብዙሓት ሰባት ብወገን ዝተጠርነፈ ሓይሊ፣ ገለ ዝተጠርነፈ ሓይሊ፣ በዚ ዝተጠርነፈ ሓይሊ ነዚታት ክፈናፈኑ ይርኢ። ግን እዚታት ገለመለ ንሕና ኣብኡ ኣቲና ክንፈርድ መሰል የብልናን። ኩሉ እቲ ጉጅለታት በብዝደልዮ በቲ ዝጥዕሞ እዩ ክጥርነፍ ዘሎ። ንኣብነት ናይ ደንከል ፍሉይ ፀገም ኣሎ ኣብ ኤርትራ፣ ወይ ናይ ኩናማ ፍሉይ ፀገም፣ ወይ ናይ ካልኦት ፍሉይ ፀገማት ክህሉ ይኽእል እዩ። ነዚ ሓይልታት እዚ ኣብ ካልእ ዓይነት ምጥርናፍ ኮይንካ ክትፈርዶ ምፍታን ነቲ ቃልሲ ኢንወርድ ሉኪንግ ክንዲ ኔው ኣብቲ ደገ ናብ ፀላኢኡ ክንዲ ዝጥምት ኣብ ነናሒዱ ከም ዝጠማመት ዝገብር እዩ። ስለዚ እቲ ናትና ኣገባብ ኣጠራንፋን ኣፀዋውዓን እቲ ኣላይን ናይ ምግባርን ብመደብ ኮይኑ ኢንፋክት ሞር ነቲ ቃልሲ ብዘህብትን መንገዲ እዩ ክኸውን ዘለዎ ባህላይ ኣነ። ስለዚ እዚ ብጣዕሚ ኣገዳሲ ዓይነት ኣቀራርባ ናብቲ ቃልሲ እዩ። ስለዚ እቲ ኣቀራርባ ኣነ ዝብሎ እንታይ እቲ ኣተሓሳስባ ክጥርንፍ ዘለዎ ዓይነት ኮንሰፕት ኣብዚ ግዜ ሪኣላይንመንት ናይቲ ፎርስስ እዩ። እዚ እቲ ክግበር ዘሎ፣ እዚ ኢኻ እቲ ዝግበር ዘሎ ኢለ እየ ዝግምት ኣነ። ሕጂ EPS ሕጂ ኢለ ነይረ ውፅኢት ናይዚ ዓይነት ምንቅስቃስ እዩ ወይ ነዚ ዓይነት ኣተሓሳስባ እዩ ኢለ ነይረ። ሕጂ EPS ሓደ ዘመናዊ ሓይሊ እዩ። ኦኬ? ሕጂ መደባቱ ገለ መሊኡ ኩሉ ሰው ኢሉ ኣብ ሬድዮ ክዝርጋሕ ኣይኮነን። ግን ኣቀራርባ ናቱ ኣብቲ ቃልሲ ኣዝዩ ዝተፈለየ ጥራሕ ዘይኮነ እውን ብዝተፀንዐ መንገዲ ዝቐርብ ሓይሊ እዩ። ነቲ ቃልሲ እውን ብግቡእ እናተረድአ ዝኸይድ እዩ። ናቱ ሮል ናቱ ግደ እውን ዝፈልጥ ሓይሊ እዩ። ናቱ ሮል ኣብ ምዕዛዝ እውን እንተኾነ ብዝተፀንዐ መንገዲ ክኸይድ ዝፍትን ሓይሊ እዩ። ስለዚ እዚ ኢንፋክት ከምኡ ዓይነት ሓይልታት ክህሉ ከለዎም ክራኸብ እዩ። ከም ብሓድሽ ሪኣላይን እናገበረ እናተራኸበ እናሰፍሐ እዩ ዝኸይድ። እሞ እዚ ንሕና ጌርናዮ ዘለና ምትእኽኻብ ሪሊ ካብቲ ሳይንስ ናይቲ ቃልሲ ዝነቐለን ብኡ ዝኸይድን ምዃኑ ጥራይ እቲ ከብርሆ ዝደሊ። ሕጂ እዚ ምናልባሽ ቁሩብ ቬግ ወይ ከዓ ኣፀቢቑ ዘይበርሀ ክኸውን ይኽእል እዩ። ግን እንታይ እቲ ቀንዲ ክንሪኦ ዘለና ኣብዚ ስኢልካ ብሸውሃት ዝግበር ነገራት የለን፣ ወይ ከዓ ብድሌት ስኢልካ ምሕምባስ እውን ብዙሕ ኣይሰድድን እዩ፣ ለውጢ እውን ኣየምፅእን እዩ። ስለዚ ለውጢ ክመፅእ እንድሕር ኮይኑ ምርዳእ ከድሊ እዩ፣ ናብኡ ገፅካ እውን ክትጓዓዝ ኣለካ ማለት እዩ። ስለዚ ብተዓቃኒ መንገዲ ናብኡ ገፅካ ዝወስደካ መደባት ሒዝካ ክትመፅእ ኣለካ። ስለዚ ሓደ ካብቲ ዝሓለፈ ፈነወ ገለ ክልቃሕ እንታይ ኢለ ነይረ ኣብቲ ዝሓለፈ ፈነወ፣ እንተ ደኣ እቲ ናይ ለውጢ ሓይልታት ብናቱ ስትራተጂ ክኸይድ ዘይፈቲኑ ወይ ተበጊሱ ወላ ሓንቲ ክኸይድ ስእሉ እና ዘንበ ክነብር ማለት እዩ። ስለዚ እቲ ሪኣላይንድ ዝኾነ ሓይልታት ሓደ ስትራቴጂክ ኣላያንስ ስለ ዝኾነ ናቱ እቲ ሪኣላይንመንት ዝጠልቦ ስትራተጂ እናሓንፀፀ እዩ ክኸይድ ዘለዎ ማለት እዩ። ስለዚ እዚ እቲ ኣነ ከም ኣምር ከቕርቦ ዝደሊ መጀመርያ፣ ካብኡ እቲ ፕራክቲካል ሸነኽ ናቱ ቀስ ኢልና ኣብቲ እናዕበናዮ ክንከይድ ንኽእል ኢና። ቴንክ ዩ ዘሩ። ኦኬ፣ ሓው ዘሩ ኣለኻ ዶ? እወ ኣለኹ ኪዳነ። እወ እሞ ሕጂ ከምዚ ኮለል ንብል ዘለና ጎቦ ጎቦ ካይመስል ሲ ቁሩብ ዝተወደበ ኣቀራርባ ክነብል ሲ፣ እወ እቲ ደንበ ተቃውሞ ንኣብነት ሕጂ ኣብ ምንታይ ንምቀሎ? ፖለቲካዊ ውድባት ኣለዋ ሓደ፣ ሲቪካዊ ማሕበራት ኣለዋ ክልተ፣ እቲ ዝገዘፈ ሸነኹ ከዓ ኣብ ዝተወደበ ቃልሲ ዘይኣተወ ደላይ ፍትሒ ኣሎ። ዘይኣተወ፣ ኣብ ዝኾነ ዘይኣተወ ዝገዘፈ ሸነኹ ብዚ እዩ ዘሎ። እሞ ሕጂ እተን ፖለቲካዊ ውድባት ሓደ ተመክሮአን ይምዘና። እቲ ክሳብ ሕጂ ዝነበረ ኣከያይደአን ከፍሪ ዝኽእል ተመክሮአን ንቕድሚት ኣምፂአን፣ እቲ ከፍሪ ዘይክእል ተመክሮአን ኣልጊሰን ዝያዳ ቃልሰን ከሐድሳ፣ ኣብ ልዕሊ ህግደፍ ንፁር መደባት፣ ኩሉ ዝፈልጦ መደባት ኣውፂአን ብኡ መሰረት ክንቀሳቐሳ። ካልእ ከ ነነድሕደን ክጫነዋ፣ ከምቲ ወዲ ተስፉ ዝበሎ ሪኣላይን ክኾና፣ እቲ ሃገራዊ ሓይሊ ዝበሃል ሕጂ ይጣራነፍ ኣብኡ ማለት እዩ። ሕጂ እዚ ፕራክቲካል ነገራት ንዛረብ ኣለና ማለት እዩ። እተን ሲቪካውያን ማሕበራት ከዓ እተን ፖለቲካዊ ውድባት ርክበን ምስ ሲቪካዊ ማሕበራት ንፁር ይኹን፣ ብሓባር ከመይ ገይረን ይቃለሳ። እተን ሲቪካውያን ማሕበራት ከዓ ምስ ውድባት ተዛሚደን ከመይ ይቃለሳ ከዓ ርክበን ትኩር ንፁር ክኸውን ኣለዎ። ሕጂ ናብ ሓደ ዝሓሸ ናይ ቃልሲ መድረኽ ንድይብ ኣለና ማለት እዩ። እቲ ዝዓበየ ግዙፍ ሸነኽ ከዓ መኺኹ ኣብ ክንዲ ኣማዕድዩ ዝርኢ፣ ኣብ ክንዲ ተዓዛቢ ዝኸውን ናብ ውደባ ገፁ ክሳተፍ ኣለዎ። ንዕኡ ዝውድቦ፣ ንሱ ደስ ዝበሎ ወይ ንዕኡ ደስ ዝብሎ ኣገባብ ምውዳብ እንተልዩ ናብ ዝሃለዎ፣ እንተደየልዩ ከዓ ዋላ ባዕሉ ይፍጠር። ኣብ ክንዲ ማዕድዩ ዘብል። ሕጂ እቲ ፍትሒ ሲ ብተግባራዊ ቃልሲ እዩ። ንያታውን ንዋታውን ኣበርክቶ ናይ ኤርትራዊ ዜጋ ሓትት ኣሎ። እንድሕር ኣማዕድዩ ስቕ ኢሉ ዝርኢ ኮይኑ፣ እሞ እዘን ውድባት እዚአን ኣይረብሓን እየን፣ ህግደፍ ኣይረብሕ፣ እቲ ኣይረብሕ፣ እቲ ኣይረብሕ ኢልካ ጠጠው ምባል ንባዕሉ ብግብሪ ምቕፃል ህግደፍ ስለ ዝኾነ፣ እቲ ግዙፍ ሓይሊ ኣየብቲ ዘሎ ክመክኽ ኣለዎ። ነዚ ከመይ ጌርካ ተቃልሶ ከዓኒ ክጣበብ ኣለዎ እቲ ዝተወደበ ሓይልታት በሃላይ። ንኣብነት ልሄኤ ከምዚ ሓው ክብረኣብ ዝበሎ ተበጊሱ ኣሎ። ሕጂ ኣበይ ኣላ እሞ እታ ትጥርንፍ፣ እታ ተኣሳስር ፈትሊስ ኣበይ ኣላ? ንሕና ንኣብነት ከም ልህኤ ልዕላውነት ህዝቢ ኤርትራ ነዛ ፈትሊ እዚኣ ክንትትዓ፣ ክንሰፍያ፣ ምስቶም ዝመስሉና ውድባት፣ ምስቲ ዝመስለና ሓይልታት ኣብዚኣ ንሰርሕ ኣለና። እታ ቀንዲ ቀንዲ ከዓ ነቲ ዘይተወደበ ሓይሊ ከዓ ንዕኡ ዝኸውን ባይታ፣ ንዕኡ ዝኸውን ኣገባብ ኣካይዳ፣ ንዕኡ ዝኸውን ንፁር መደባት ኣብ ምውፃእ ከዓ ንዓይ ኣለና። ሕጂ እዚ ነቲ ናይ ተቃውሞ ደንበ ናብ ሃገራዊ መልክዑ የእንፍቶ። The more ናብ ሃገራዊ መልክዑ ዝእንፍት ከዓ the more ተሳትፎ ናይ ብዙሓት ሰብ ቁም ነገር ፋሕፋሕ ኢሎም ኣማዕድዮም ዝርእዩ፣ እቲ ባይታ ስለ ተባታትዐ፣ እቲ ባይታ እንዳፀረየ፣ እቲ ግመ እንዳተገልሀ ክኸይድ ከሎ ብዙሓት ሰብ ዓቕሚ፣ ብዙሓት ሰብ ወኒ ክሳተፍዎ እዮም ነቲ ቃልሲ። እዚ ሕጂ ዘሎ ግን እንታይ ይመስል፣ ከምዚ ኣቦን ኣደን ዝገሽዎ ገዛ እሞ ቆልዑ ዝፃወትሉ፣ ድሓር ኣቦን ኣደን መፂኦም ክሰርዕዎ ዘለዎም ነቲ ገዛ ከምኡ መስል። እቲ ገዛ ተቃውሞ ስኒ ወዚዱ፣ ኣየናይ ቅኑዕ ኣየናይ ግጉይ ንኽመሚ ሰባት ክከታተሉ ናብ ሶሻል ሜድያ ዋላ ናብ ካልእ ሜድያ ክኸዱ ከለዉ ሰኪሖም ናብ ምንስሓብ ይኸዱ። እሞ እዚ ሕጂ ብድፍረት እቶም ኩሎም ኤርትራውያን ዜጋታት ብውርደት ናይ ህዝብና፣ ሕጂ እኮ ናይ ፖለቲካ ጉዳይ ኣይኮነን፣ ናይ ሞትን ሕየትን፣ ናይ ፖለቲሻንስ ምንቅስቃስ ኣይኮነን። ፖለቲሻንስ ይጥርንፍዎ የብልዎ። እዚ እኮ ናይ ሕልና ጉዳይ፣ ናይ ህዝብኻ ምህላውን ዘይምህላውን ጉዳይ። ስለዚ ኩሉ ኤርትራዊ ከመይ ገይሩ ኣበርክትኡ የወፊ። ዳሕራይ ከዓ ከምቲ ዓንተበይ ወተስፉ ዝብለኒ ዝነበረ፣ እቲ ርዖ ናህና ከም ዘለናዮ ክንኣቱ ዋላ ህግደፍ ተልገሰ እውን ዘሰክፍ ነገራት ኣለና። ፀሪና ክንኣቱ ኣለና። እንታይ ማለት እዩ? ህግደፍ እንተበቲ እንተበቲ ከይዱ እንድዩ። ሕጂ እቲ ሕቶ ዘሎ፣ እቲ መሰጋገሪ መድረኽ ክፀፍፍ ተኮይኑ፣ እቲ ሃገራዊ ሓይሊ ፅፉፍ ባይታ ሒዙ ክኣቱ ኣለዎ። እሱ እዩ ውሕስነት ናይ ቃልሲ ሃዋህው። እቶም ኣካታዒ ኣጀንዳታት ኣፅፊፍና፣ እንዳፅፈፍና ክንኣቱ ከለና፣ ሃገረ ኤርትራ ናብ ጥዕና ገፃ ትኸይድ። ካብ ህግደፍሲ ተማሂርና ንድሕሪ ሕጂ ኣብ ትሕቲ ጉጅለ፣ ኣብ ትሕቲ ናይ ፓላስ ሪቮሉሽን፣ ኣብ ትሕቲ ናብ ጣልዓ፣ እቲ ኩነታት ናይ ኤርትራሲ ናብ ርኡይ ነገር፣ ናብ ብሩህ ነገር ከመይ ነቕንዖ ሓላፍነት ናይቲ ሃገራዊ ሓይሊ እዩ በሃላይ። የቐንየለይ። ኪዳነ፣ ኣብኡ እንከለኻ ሓንቲ ነጥቢ እያ ዘኪርካኒ። ንሱ ኸኣ እንታይ እዩ? ትዝክር ኢኻ ብ1999 ንምሕዝነት ቆይሙ ናይ መጀመርታ ኣኼቡ ኣብ ዋሽንግተን ጸዊዑ፣ ከካብ ከተማታቱ ህዝብታት ተወኪሎም ካብ ለንደን ይዝከረኒ ዛቱ ሸውዓተ ሰባት ኢና ኸድና ካብዛ ንእሽተይ ከተማ። ድሕሪ እቲ ህዝቢ ኣኼባ ኣካይዱ፣ ለበዋታት ሂቡና ኢና ኸድና። ሕጂ ኣብቲ ክትዕ ከሕጽሮ ምእንቲ፣ ድሕሪ ምዝርራብ፣ ነዚ ህዝቢ እዚ ከመይ ጌርኩም ተቃልስዎ? ሕጂ ኣብ ምሕዝነት ውድባት፣ ኣብ ምሕዝነት በጺሕኩም መጺኹም ኣለኹም። ሕጂ ነዚ ህዝቢ እዚ ከመይ ተቃልስዎ ኢሉ ንዝቐረበሎም ሕቶ፣ እቲ ህዝቢ ናብተን ውድባት፣ ናብ ዝመረጸን ውድባት ክኣቱ ኣለዎ ኢሎም። እሞ ክሳዕ ሕጂ ልዕሊ 90 ካብ ሚእቲ ናይቲ ኣኼበኛ ሽዑ ዝነበረ ኣዳራሽ፣ ወላ እኳ ተጋዳላይ ጀብሃ ብመራሕ በጸሎኒ ደረጃ፣ ብካድራት ደረጃ፣ ብደጋፊ ህዝቢ እንተነበረ፣ ልዕሊ 90 ካብ ሚእቲ ኣባል ዝኾነ ትኹን ውድብ ኣይኮነን። ዕቃበታት ስለ ዝነበሮ እዩ ክሳዕ ሕጂ። ስለ ዝኾነ ኣባላት ፖለቲካዊ ውድብ፣ ሓንቲ ፖለቲካዊ ውድብ ክኸውን ካብ ዘይከኣለ፣ ካብ ዘይጸንሐ፣ ከም ህዝቢ ግን እንታይ፣ ከመይ ጌርኩም ከተቃለስዎ ትኽእሉ ንዝብል ሕቶ ዝሃብዎ መልሲ፣ ወል ኣባል ዝኾነት ውድብ እንድሕሪ ኮይኑ ክቃለስ ዘይኮይኑ ተደናጋጺ እዩ ዝኸውን። ክሳዕ ሎሚ እያ ኢሪቴት ትገብረኒ እታ መግለጺት እቲኣ። ሕጂ ቀጺሉ ዝተለዓለ ሕቶ፣ እቲ ህዝቢ ኤርትራሲ ኣብ ጉዳዩስ ናይ መን ተደናጋጺ ክኸውን? ናይ ግድን ድዩ ኣባል ፖለቲካ ውድብ ክኸውን? መን ክሰርሓሉ እዩ ጉዳዩ፣ ናይ ጉዳዩ ተደናጋጺ ዝኸውን ዝብል ሕቶ ተላዒሉ ነይሩ። ሕጂ በዛ ዘልዓልካያ ነጥቢ፣ እዘን ውድባት ካብ ኣባላትና ኩኑ ምባል ወፅየን፣ ከምቲ ክትጠቕሶ ዝጸናሕካ፣ እቲ ህዝቢ ብሲቪካዊ ይኹን ብውልቃዊ ይኹን ብጉጅላዊ ይኹን፣ በዚ ይኣክል ኢሉ ዝንቀሳቐስ ዘሎ ይኹን በብመገዱ ይቃወምን ይቃለስን ኣሎ። ነዚ ከቃልሳሉ ዘየኽእል ዕንቅፋታተን እንታይ እዩ? ሓደ ካብቲ ሃገራዊ ሓይሊ ከስርሕ ዘይከኣለ ምኽንያታት፣ ኣነ ዕዙዝ ድኽመታት ናይተን ፖለቲካዊ ውድባት ስለ ዘሎ ኢለ ዝገልጽ፣ ዝረኣየኒ ዝኣምን። እዎ፣ እሞ እቲ ውደባሲ ዝሓለፈ ውደባ ቁም ነገር ዘይገበረ ሓደ፣ ዝሓለፈ ውደባታት ስለ ተበላዕና፣ ሕጂ እታ ምውዳብ ይጸልኣ ኣሎ እቲ ህዝቢ። ምኽንያቱ ዝሓለፈ ውደባታት ከድምዕ ኣይከኣለን። ወይ ከዓ ኣብቲ ዝነበርዎ ከዓ ኣብ ጀብሃ ድዮም ኣብ ህዝባዊ ግንባር ድዮም ተሰሊፎም ጸኒሖም ከዓ ኩሉ ተመክሮ ኣለዎ እንዶ። ካልእ ፈተነታት ነይሩ፣ ናይ መቐለ ኣኼባ፣ ናይ ዝተፈላለያ ከተማታት ናይ ኢትዮጵያ ኣኼባታት ነይሩ። ሕጂ ብኡ ዝተጠልመ ኮይኑ ስምዖ እቲ መንእሰይ ወይ እቲ ካልእ ቀጸላታት ናይ ወለዶታት ክብሎ። እሞ ሕጂ እዚ ኣሰኪሕዎ ኣሎ። ግን ላዕሊ ኢልና ታሕቲ ኢልና ዝተወደበ ሓይሊ ጥራሕ እዩ ንህግደፍ ከልግስ ዝኽእል። የስ። እወ፣ ሕጂ እቲ ተቃውሞ፣ እቲ ሓፈሻዊ ተቃውሞ ናዕቢ እንድዩ። ሕጂ እዚ ናዕቢ ብእምቢታ ገይሩ እቲ ህዝቢ ንህግደፍ ከም ዝነጽጎ ምግባር እዩ ስርሑ። ኣብ ከከተምኡ ኮይኑ ቃለስ፣ መደባት የውፅእ፣ ኣብ ደገ ንህግደፍ ከም ዘይትሰርሕ ይገብራ፣ ኣብ ውሽጢ ዘርቕ፣ ከምሳት እንዳበለ ክኸይድ እዩ። ግን ከይዱ ከይዱ እቲ ዝተወደበ ሃገራዊ ሓይሊ እዩ ነቲ ቃልሲ ኣዋህሊሉ ኣንፈት ዘትሕዞ ዝመርሖ። ተግባራዊ ፖለቲካዊ ለውጢ ደርኢ ከዓ ንሱ እዩ። ስለዚ እቲ ሃገራዊ ሓይሊ ክንብል ከለና እኮ ንምልሶ ኣለና እቲ ሕቶ ማለት እዩ። ቦኾራ ሃገራዊ ሓይሊ እዩ ኣብዚ ዕንክሊል እዚ ዘእትወና ዘሎ። ዝተወደበ ሓይሊ፣ ለዋጢ ሓይሊ፣ ኣድማዒ ሓይሊ፣ ዘመናዊ ሓይሊ እንድሕር ተፈጢሩ ክዓስሎ እዩ እቲ ካልእ፣ እቲ ውልቀ ሰብ፣ እቲ ኤርትራዊ ዜጋ ሄሪጎ እዚ እንሀለ ሕጂ ገባብ ቃልሲ ኢሉ ናብኡ ገጹ ከድህብ እዩ ማለት እዩ። ሕጂ እታ ምስራት ውደባ ናይ ሃገራዊ ሓይሊ፣ እታ ምጽፋፍን መደባት ምውጻእን ናይ ርእይቶታቱ፣ እቲ ሃዋህው ግልህ ኣቢሉ ናይ ጥዕና ሃዋህው ምፍጣር፣ ኣብ ውሽጢ እዚ እዩ ዘሎ እቲ ዓቕሚ ናይ ለዋጢ ሓይሊ፣ ኣብ ውሽጢ እዚ እዩ ዘሎ እቲ ለውጢ፣ ኣብ ውሽጢ እዚ እዩ ዝስራሕ ሃገራዊ ሓይሊ ዝስስን ዝዓቢ። ሕጂ እሱ እንድዩ ነቲ ሃገረ ኤርትራ ምኹስኳስ፣ ንሃገረ ኤርትራ ንሃገርነት ጠጠው ምባል፣ ናይ ሃገረ ኤርትራ ዘዕብዩን ዝጥርንፉ፣ ህዝቢ ዝጥርንፉን ኣጀንዳታት ምዕባይ ኢልና ንጋባእ ዝኣተናዮ እኮ እሱ እዩ። ምጽፋፍ ነቲ ኣጀንዳታት፣ ነቲ ባይታና። ምኽንያቱ ኣብ ዘይ ባይትኡ ዝነግስ ሓይሊ የለን። ባይታ ናይ ሃገራዊ ሓይሊ ይበላሸ ስለ ዘሎ፣ ነዚ ባይታ እዚ ከጽፍፎ ቀልጢፉ ንዕኡ ዝምልከት ውደባታት ይግበር። ሕጂ እታ መፍትሒ እንታይ እያ? ምስ ምዕባይን ምቋምን ናይቲ ሃገራዊ ሓይሊ ዝተኣሳሰረት እያ። ዋላ መጻኢት ኤርትራ፣ ዋላ ሕጂ ኤርትራ። ኣበይ ኣሎ እቲ ሃገራዊ ሓይሊ? ኣብ ኩሉ ቀጸላታት ናይ ህዝብና፣ ኣብ ኩሉ ኤትኒካት ናይ ህዝብና፣ ኣብ ኩሉ ጂኦግራፊያዊ ክፋል ናይ ህዝብና። እዚ ሓይሊ እዚ ክጠራነፍ ኣለዎ፣ ክተኣሳሰር ኣለዎ። ቅድሚ ሕጂ ምሽ ክፍትኑ፣ ክፍንጭልዋ ክሓስቡ ከለዉ ንኤርትራ ኖ ኣይንፈላለ ኢሉ፣ ቅድሚ ሕጂ ምስ ኖ ማተር ዋት ንናጽነተይ ኢሉ ኣብ ውሽጢ ዝዓግበለንን ዘይዓግበለንን ውድባት ኮይኑ ደሙ ከፊሉ ነጻነት ኣምጺኡ። ሕጂ ኸኣ ነታ ዲሞክራሲ ኸኣ ብተመሳሳሊ መንገዲ ከምቶም ተሰዊኦም ብግብሪ ነጻነት ደምጹ፣ ሕጂ ኸኣ ብግብሪ ተቓሊስካ እዩ እቲ ፍትሒ ዝነግስን ዝስረትን። እሞ እቲ ሃገራዊ ሓይሊ ትብል ስኒ ተዋህልላ ኣላ ነታ መልሲ ናትካ። እቲ ሃገራዊ ሓይሊ ተጠራኒፉ ነይሩ እንተዝኸውን ኣብቲ ብስም ምሕዝነት ዝቖመ ኣብ ካልእ ደረጃ ምበጻሕና ነይርና። ሕጂ እቲ ምሕዝነት ተባሂሉ ምጥርናፍ ናይ ውድባት ዝቖመ ስኒ ክሳብ ሕጂ ብዙሕ ከፍሪ ኣይከኣለን። ንዕኡ ክንራገሞ ክንጻረፎ ደይኮነሲ ተመኩሮአን ይምዘና ክንብል ከለና እንታይ ማለት ድዩ? ነቲ ህዝቢ ክጽዋዕ ኣይከኣለን እሞ ዳግማይ ርእይቶ ገይረን እተን ኣብኡ ዘለዋ ናይ ቁም ነገር ሓይልታት ብውሕዱ ገለ ግበራ። ኣብ ክንዲ ተጸቒጥካ ተጠርኒፍካ ውሱን ጥርናፈ ጌርካ ኣስከሬን ውድብ ሒዝካ ጸኒሕካ ለውጢ ተመጸሲ ኣብኡ ክትሻረኽ ኣብ ክንዲ ምኻድ ኣምጻኢ ናይቲ ለውጢ ክትከውን ዘይምኽኣልካ ከጉህየካ ኣለዎ። ስለዚ ምስ ምፍጣር ናይቲ ሃገራዊ ሓይሊ ምስ ምብርባር ናይ ተቃውሞ ደንበ ካልኦት ውድባት ክፍጠራ እየን፣ ዝነበራ ውድባት ክመካፈላ፣ እዚ ደሓን ናብ ካልእ ነገር ከይኣተና። ስለዚ እታ ምፍጣር ሃገራዊ ሓይሊ ከም ቀንዲ ፍታሕ ኢና ንሕና ንሪኣ። ልህኤ ክብገስ ከሎ ዝደገፍናዮን ኣባላቱን ዝኾንና እውን ነዚኣ ምኽንያት እዚኣ ጥራሕ። የቐንየለይ ንጉስ። ግርም፣ ክብረኣብ። ብዙሕ ተዛሪቡ ኪዳነ ሕጂ። ሕጂ ብብዙሕ ሸነኽ እዩ ተፋቲኹኒ ሕጂ። ካበይ ገለ ገለ ኣሎ፣ ንዓይ ሚስኮንሰፕሽንስ ኮይኑ ዝረኣየኒ። ሓደ ኩልና ክንቃለስ ከም ዘለና ጌርካ ኣስዩም ምግባር፣ ኩሉ እቲ ህዝቢ ገለ ክሳተፍ ኣለዎ ኢልካ ስታይ ምግባር። ኣብ ታሪክ ተሪእና ወላ ብረታዊ ቃልሲ ንሕና እውን ኣይዶ 5 ፐርሰንት ትኸውን ወላ ክንደይቲ ኣብቲ ብረታዊ ቃልሲ ዝነበረ ወይ ክልተ ወይ ሰለስተ። ሕጂ እውን ነዚ ቃልሲ እዚ ኣብ ቅድሜና ዘሎ ምክያድ ዘድልየና ሓይሊ ክሳዕ ክንደይ እንድሕር ክንብል ኮይንና ኣዝዩ ውሑድ እዩ። 5 ፐርሰንት ናይ ህዝብና እንድሕር ተላዒሉ እዚ ስልጣን እዚ ሓንቲ መዓልቲ ይውዕልን እዩ፣ ኣይውዕልን እዩ። ስለዚ እቲ ታርጌትስ ናትና ሲ ክሊርሊ ምርኣይ ከድሊ እዩ። ሕጂ እቲ ሪኣላይመንት ናይቲ ፎርስስ ክንብል ከለና እቲ ሓይሊ ዘድልየና እውን ሙሉእ እቲ ህዝቢ ክነንቀሳቀስ ኣይኮነን። ሕጂ ኣብ ደገ እንድሕር ርኢና ሙሉእ እቲ ህዝቢ ንዒቡ ክንብል ኣይንኽእል ኢና፣ ግን ካብ እኹል ንላዕሊ ህዝቢ ንዒቡ ኣሎ። ሕጂ ነዚ ከመይ ጌርና ኢና ነስርሖ? እሱ እቲ ግድል ማለት እዩ። ሓደ እዚ ነገር እዚ ክእረም ኣለዎ ባህላይ። ካልኣይ ብዛዕባ እዘን ውድባት ምስ ዝለዓል ኩሉ ግዜ ሓደ ብጣዕሚ ነፃጊ ዝኾነ ቴንደንሲ ኣሎ። ንስኻ እንታይ እዛ እዚኣተን ውድባት እዚኣተን ኣይረብሓን እየን። ኣብ ገሊኡ ከዓ እዘን ውድባት እዚኣተን ብወገን ብዓሌት ብገለመለ ተኻፊለን ዘለዋ ዋላ ሓንቲ ጥቕሚ የብለን ዝብል ደንቆሮ ዓይነት ኣረኣእያ እውን ኣሎ። ኣዚፍ ንሕና ኣብ ሓደ ወገን ይኹን ኣብ ሓደ ዓሌት ይኹን ኣብ ሓደ ሃይማኖት ይኹን ቢሎንግ ከም ዘይንገብር። ሓደ ግዜ እውን ምስ ኣብ ሓደ ናይ ሬድዮ ፈነወ እዚኣ ሕቶ እዚኣ ኣብ ፀገም ኣእትያትኒ ነይራ። ንበል ምንታይ ኣለርጂክ እያ ንከምዚ ዓይነት ቨሪ ደንቆሮ ዝኾነ ዓይነት ብጣዕሚ ነፃጊ ቀታሊ ዝኾነ ዓይነት ፈፂሙ ምስቲ ኩነታት ናይ ሕብረተሰብና ዘይከይድ ኣዘራርባ ክሰምዕ ከለኹ ናይ ብሓቂ ስታይ ዝኸውን ኣጂቴትድ እየ ዝኸውን። ሕጂ ሓንቲ ነገር ኣላ ክንፈልጣ ዘለና፣ እቲ ወገን ዓሌት ሃይማኖት ገለ እዚ ናቹራል ህልውና ናትና እዩ። ከምኡ ዓይነት ምክፍፋል ክህሉ ኖርማል እዩ። ከመይ ጌርና ሃገራዊ ንገብሮ? ካብቲ ዘለዎስ ከመይ ጌርና ሓንቲ ስጉምቲ ንቅድሚት ንሰዶ እዩ እቲ ሕቶ። ግን ከምኡ ዓይነት ምጥርናፍ ገይሩ ክመፅእ እንድሕር ደልዩ እቲ ሃገር እውን ስቲል ክንቅበሎ ኢና። ንሕና ክንፈርዶ ኣይኮንናን። ከምኡ ዓይነት ንክኸውን ዘገደዶ ኩነታት ተዘይህሉ ኣይምኾነን፣ ጠጠው ኣይምበለን ብኸምኡ። ስለዚ እዚ እውን ሓደ ካብቲ ስታይ ክንገብሮ ዘለና እዩ። ካብኡ ሓሊፉ ግን ሓንቲ ሕጂ ኣብ ምንታይ ክኣቱ ዝደሊ፣ ኣብቲ ንኣብነት ዝኾነ ይኹን ሪኣላይንመንት ክትገብር ከለኻ ቻለንጅስ ኣለዎ። ስለምንታይ እቲ ሪኣላይን ዝኸውን ዘሎ ሓይልታት ካብ ዝተፈላለዩ ተመክሮ ካብ ዝተፈላለየ ፖለቲካዊ ኣተሓሳስባ እዩ ዝመፅእ። ንኣብነት ሕጂ ንኣብነት ኣብ EPS ሕጂ ንኣብነት ንበል ሕቶ ቅዋም እንድሕር መፅዩ እቲ ተመክሮ ናይ ህዝባዊ ግንባር ዘሎ፣ እቲ ተመክሮ ናይ ጀብሃ ዘሎ፣ እቲ ተመክሮ ናይ ሓንቲ እውን ዘይብሉ፣ ሰለስቲኡ ሓደ እንታይ ሽሙ ከይሕዝ ይኽእል እዩ። ግን ኣብ ክትዕ፣ ኣብ ርትዓዊ ክትዕ ምስ በጻእካ፣ እንታይ ኸ እቲ ዘዋጻእካ፣ እቲ ሞር ሪያሊስቲክ ዝኾነ ሓደ ማእከላዊ እንታይ ሽሙ ክትወስድ ትግደድ ማለት እዩ። ስለዚ ከምዚ ዝኣመሰለ ኣብ መመድረኹ እቲ ሪኣላይንድ ፎርስስ ቻሌንጅስ ይገጥሞ እዩ። ናይ ኣተሓሳስባ ወይ ከዓ ፍልልያት ዝመስል ግን መፍትሒ ክርከቦ ዝኽእል ዝተፈላለየ ነገራት ክገጥመካ ይኽእል እዩ። ኣብዚ እቲ እንታይ ሽሙ እቲ ሪኣላይንድ ፎርስስ ኩሉ ግዜ ቻሌንጅስ ናቱ እናፈትሐ እዩ ዝኸይድ። ብቕዓት ናቱ ከዓ እቲ ቻሌንጅስ ናቱ እናወገነ ምስ ዝኸይድ ጥራይ እዩ ክረጋገፅ ዝኽእል። ሽግር ናይ ሃገር ክፈትሕ ዝኽእል ምዃኑን ዘይምዃኑን ብምንታይ ኢኻ ትፈልጦ? በቲ ዓይነት ኣተኣኻኽባ ናቱን በቲ ቀፃልነት ናቱን ኢኻ እንታይ ሽሙ ክትገብሮ ትኽእል። ስለዚ እቲ ዝፈላለ ዘሎ ሓይልታት ነናድሕዱ ቻሌንጅ እናገበረ ማእኸላዊ ፍታሕ እናረኸበ ነቲ ቃልሲ ምስ ዝስጉም እዩ ናቱ ሽግርን ናይ ሃገር ሽግርን ክፈትሕ ዝኽእል። እዚኣ ከዓ ሓንቲ ሳልሰይቲ ኣብዚ ስታ ክገብራ ዝደሊ። ካብኡ ሓሊፉ ብዛዕባ እዚ ውድባት፣ ብዙሓት ሰባት ነቲ ውድባት ከም ፈፂሙ ዘየድሊ፣ ሓንቲ ክገብር ዘይከኣለ፣ ከም ፀገም ናይቲ ቃልሲ ገይሮም ዝርድእዎ ኣለዉ። እዚ ኣዝዩ ኣዝዩ ሓደገኛ ዝኾነ ስታይ እዩ። እቶም ኣብኡ ዘለዉ ሰባት ናይ ብሓቂ ብክብሪ ክተሓዙን ክምጎሱን ዘለዎም። ንሳቶም እዚ ኩሉ ዓመታት ህይወቶም ገለመለ ሰዊኦም እናኸዱ እዮም ፀኒሖም። ስለዚ እዚ ውድባት እዚ ንሱ ምዃኑ እቲ ውድባት ናትና ክንፈልጥ ኣለና። እንተደኸመ ንሕና ኢና ደኺምና ዘለና። ፓርቲ ናህና እዩ፣ መንፀብረቕታ ናቲ ጉዕዞ ናይ ቃልስና እዩ። ስለዚ እንድሕሪ ክዓቢ ኮይኑ ናትና ተሳታፍነት ወይ ናቲ መንእሰይ ተሳታፍነት እንድሕሪ መፂዎ ጥራይ ክዓቢ ዝኽእል። ደገ ኮይንካ ግን ንኡ እናኸሰስካ ንርእስኻ ሓንቲ ከይገበርካ ማለት እዩ። ምንባር ግን እዚኣ ናይ እንታይ ሽሙ ይኮን። እዎ ኣብቲ ተመክሮ እንድሕር ርኢና ብሕልፊ እዚ ምሕዝነት ብዝብል ተኣኪቡ ዘሎ ሓይልታት ወይ ባይቶ ዝብል ስም፣ እዚ ሕጂ ንኣብነት ድሕርቲ ናይ ኣዋሳ ጉባኤ ዳርጋ ንሓደ 12 ዓመት ዝኸውን ጠጠው ኢሉ እዩ ነይሩ። ባዕሎም ንሳቶም እውን ኣብ ደውታ ዝነበርናሉ ግዜ ኢሎም እንታይ ሽሙ ገብሮ። ከምዚታት ክረአ ከሎ ኦፍ ኮርስ ነቲ ህዝቢ እውን እንታይ ክገብሮ ይኽእል እዩ። ግን እንድሕሪ እንቀሳቀስ ኣልዩ ኩሉ ግዜ ክተባባዕ ኣለዎ ባህላይ ኣነ ሓደ። ካልኣይ ምህላው ኣሳች ንነፍሱ እኩል ኣይኮነን። እንታይ ደኣ ከምቲ ኪዳነ ጠቂስዎ ዝፀንሐ ነፍሱ ክመዝን ኣለዎ፣ ምስ መድረክ ክኸይድ ኣለዎ፣ ናይ መድረክ መደባት ከውፅእ ኣለዎ። ስለዚ ምክንያት እቲ ናይ ህልውና ናቱ ምክንያት ብተግባር ከርኢ ኣለዎ ማለት እዩ። እዚ ክገብር ምስ ዝኽእል ክቕረብ እዩ። ንሱ እውን እንተኾነ እታ ዕዙዝነት ናቱ ዝርኢ ብዙሕ ሰብ ኣሎ። ብሕልፊ እቲ ሲሪየስ ውድባት ወይ ሲሪየስ ምንቅስቃሳት ነናሕዱ ክደጋገፍ እዩ። ስለዚ እቲ ክድገፍ ዘለዎም ክድገፍ ዘይብሉን ይዕዘቦ ኣሎ እቲ ሰብ። እቲ ሪኣላይን ዝገብር ሓይልታት ስቕ ኢሉ እኮ ኣይኮነን፣ ንስለ ሪኣላይንመንት ኣይኮነን ኣላይን ዝገብር። እንታይ ደኣ ግድነት ሓደ ነገር ክተዕውት ምዃንካ ምስ ትርዳእ፣ ምስ ትመዝን ኢኻ ምስኡታት፣ ምስ ከምኡ ዓይነት ሓይልታት ሪኣላይን እናገበርካ ትኸይድ። ስልካ ብድልየት ዝኸውን ነገር የለን ካብ ብሕጂ ነኔው። እቲ መድረኻት ቀሪቡ ኣሎ። እቲ ማለት ኣብ ሓደ ሲሪየስ ቃልሲ ንቀራረብ ኣለና፣ ንኣቱ ኣለና ማለት እዩ። ስለዚ ኣብዚ እቲ ሪሊ ነውፅኦ መደባት ይኹን እቲ ንገብሮ ኣላይንመንትስ ይኹን፣ እዚታት ኩሉ ዝተፀንዐን ፍረ ክህልዎ ዝኽእል፣ ፍረ ከምፅእ ዝኽእልን ጥራይ ክኸውን ዘለዎ እየ ዝብል ኣነ። እቲ ኣብ መጨረሻ ሓንቲ ነገር ኣብዚ ክጠቕሳ ዝደሊ እንታይ እዩ? ገለገለ ሪኣላይንድ ሓይልታት ክልተ መልክዕ ናይ ቃልሲ ክህልዎ ኣገዳሲ እዩ። ሕጂ ኣብ ደገ ብዙሕ ዘይተረኣየ ማለት ገለገለ ሸነኽ ናቱ ምስጢራዊ ስለ ዝኾነ እንድሕር ብዙሕ ስታይል ድሕር ዘይኮይኑ፣ እቲ ካልእ ሓይልታት ሲ ኣብ ምምዛን ከይኣቱ ገለገለ ውልቀ ሰባት ካብ ብሕልፊ ኣብ ሶሻል ሚድያ ዝረኣኽዎ ምርኩስ ብምግባር የዛርብ ዘለኹ። ሕጂ ከም በዓል EPS ዝኣመሰለ ዘመናዊ ሓይልታት ክልተ መልክዕ ናይቲ ቃልሲ ሒዙ ክጓዓዝ ዘለዎ። ንስኻ እንታይ ሓደ ምስጢራዊ ሸነኽ ኣለዎ፣ ካልኣይ ከዓ እቲ ግሉፅ ከምዚ ሕጂ ንገብሮ ዘለና ነልዕሎ ኣለና፣ ሽሙ እንታይ ምዃኑ እውን ንገልፅ ኣለና። ስለዚ እዚታት ከም ዘለዎ ምርኣይ ከድሊ ማለት ብሕልፊ ብሕልፊ ነቶም ብደገ ጥራሕ ክመዝኑ ዝኽእሉ ሰባት እየ ዝትንክፍ ዘለኹ ማለት እዩ። ስለዚ እዚታት ሓፈሻዊ ነገራት እየ ጥራሕ ሕጂ እስታ ክገብር ዝደሊ፣ ክተናኽፍ ዝደሊ። ግን ሓንቲ ነገር ዘላ ኣብዚ ክንፈልጣ ዘለና እቲ ኦቨርኦል ስትራተጂ ናሕና ህዝባዊ ናዕቢ ምዃኑ ንፈልጥ ኣለና። እቲ ህዝባዊ ናዕቢ ከዓ ናቱ ሕግታት ኣለዎ፣ ናቱ ኣገባብ ኣሎ፣ ናቱ ሳይንስ ኣሎ። ስኢልና እናገመትና ክንከይድ ኣይንኽእልን ኢና። ስለምንታይ ምስቲ ፅፍሪ እግሩ ክሳዕ ስኑ ተዓጢቑ ዘሎ ስርዓት ውስኢና ንጋጠም ዘለና እሞ ህዝብና ከዓ እዩ ክገጥሞ። ሕጂ ኣብ ከምዚ ዓይነት ታሽሙ ኣኽሳሪ መንገዲ ከይንኸይድ ምጥንቃቕ ከድሊ እዩ። ስለዚ እቲ ኩሉ እቲ ሓይልታት እዚ ስትራተጂ ዘሎ ብግቡእ ከፅንዖ፣ ብግቡእ ኸ ክጥቀመሉ ኣነ ከተሓሳስብ ዝደሊ። Thank you። ግርም ክብረኣብ፣ ሓንቲ ዘዘከርካኒ ነገር ኣሎ። እሱ ከዓ እቲ ብዛዕባ ቅዋም ዝምልከት እዩ። ቅዋም ኣብዚ ዘለናሉ ናይ ቃልሲ እዋን፣ ሃገር ናይ ምምንዛዕ ናይ ቃልሲ እዋን ኣካታዒ ኮይኑ ዶ ክቐርብ ይግብኦ? ምኽንያቱ ኣነ እንታይ እቲ ዝረአ እቲ ዝግባእ ሃገርና ሒዝና፣ ሃገራዊ ዕርቂ ብግቡእ ተኻይዱ፣ እቲ ህዝቢ ድሕሪ ሃገራዊ ዕርቁ ምፍጻሙ ናብ ቅዋም ምስራሕ ክኣቱ፣ ቅድሚ ቅዋም፣ እወ ናብ ቅዋም ምስራሕ ክኣቱ። ምኽንያቱ ሃገር ስቴት ክሃንጽ ስለ ዘለዎ፣ ምህናጽ ስቴት ማለት ከዓ ኣብ ሓደ ክሊ ናይ ዝነብሩ ሕብረተሰብ ወይ ሕብረተሰባት ብሓባር ክነብሩ ዝገብርዎ ስምምዕ እቲ ስቴት ወይ ዶላ ዝሰርሖ። ሕጂ ኣብዚ መስርሕ እዚ ተላዒሉ ህዝቢ ኤርትራ ብምሉኡ ክላዘበሉ፣ ክመያጠሉ፣ ኣብኡ ክበፅሓሉ ዝግብኦ እናሃለወ፣ ኣብዚ እዋን እዚ ብዙሕ ግዜ ብዛዕባ ቅዋም ክዝረብ ኣብ ክትዕ ክኣቱ ይሪኦ። ስለዚ ሓደ ካብቲ ንኣሽቱ ዕንቅፋታት ናይቲ መስርሕ ኣብ ሃገራዊ ሓይሊ፣ ምህናፅ ሃገራዊ ሓይልን ምስራሕ መሰጋገሪ መንግስትን ክኸውን ዶ ይኽእል? ኣካታዒ ክኸውን ዶ ይግብኦ ሕጂ? መሊስዋ እኮ እዩ፣ ተስፉ እኮ መሊስዋ እዩ። ንኣብነት ዋላ ውሽጢ PS ልኡላውነት ህዝቢ ኤርትራ እዚ ክትዕ እዚ ክለዓል ይኽእል ኢሉ መሊስዋ እኮ እዩ። እንታይ ማለት እዩ? ኣብ ቅዋማዊት ኤርትራ ኩሉ ተሰማሚዑ ኣሎ። ሽዑ ህግደፍ ምስ ኣልገሰ ሽዑ እቲ ክትዕ ክለዓል ይከኣል። ኖ፣ ኦልሬዲ ኣብ ገለ መስርሕ ዝበፅሐ ቅዋም ስለ ዘሎ እዚ ኣሎ፣ ኖ፣ እዚ ኣየድልየናን እዩ። ሕጂ እዚ እዋናዊ ርእስቲ ኣይኮነን ኢልካ ክስገር ኣለዎ። ኣብ ቅዋም ትኸይድ ትኺድ። ሕጂ እንታይ ገዲስና ኣብኡታት ኣብ ዘየድሊ ነጥቢ ንፈላለ፣ ጥራሕ ብቅዋም ተሰማሚዕና ስለ ዘለና ኣየነይቲ ቅዋም እቲ መሰጋገሪ መድረኽ እዩ ዝውስኖ። ሽዑ ህዝብና ብሕጊ ምስ ተጋብኤ ባዕሉ ክውስኖ እዩ። ሕጂ ናይ መጻኢ ሕቶ እዩ። ከምኣ ኢሉ መሊስዋ ይመስለኒ። ያ፣ ቁሩብ ክውስኸላ ዝደሊ፣ እዚ መካትዒ፣ ኣካታዒ ኢሹ፣ ናን ኢሹ እዩ እዚ። ኢንፋክት ነቲ ፕራዮሪቲስ ናትካ ብግቡእ ዘይምስራዕ ከምፅኦ ዝኽእል ክትዕ እዩ። እዚ ናይዚ መድረኽ እዚ፣ ናይዚ እዋን እዚ ክትዕ ኣይኮነን። ኢንፋክት ከም ክትዕ እውን ክለዓል ኣይግባእን እዩ። እንተተላዒሉ ከማን ሓደ ሪዝነብል ዝኾነ ፍታሕ ክተምፃሉ ትኽእል ኢኻ። ሓደ ካብቲ ፍታሕ እንታይ እዩ? እዚ ሕጂ ኣበይ በፂሕና ኢና ሕጂ ብዛዕባ ቅዋም ንካታዕ? ኣብቲ እዋኑ ሽዑ ክነልዕሎ ንኽእል ኢና። ሕጂ ኤናይ ንወስድ፣ እዚ ኢና ንወስድ፣ እዚ ኢና፣ ንዓና ዝምልከት ሕጂ መደብ ጌርና ብሓባር ከመይ ጌርና ነዚ ኣብ ቅድሜና ዘሎ ኣረሜን ከመይ ጌርና ነርግስ? እዚኣ እታ ተራኽበና ኢልና በዚ ክንፈትሖ ንኽእል ኢና። ሕጂ እንታይ ንማለት እዩ? ኢቭን ሪዝነብል ሰባት ገለ ብሓንሳእ ኣብ ኣላይመንት ክኣትዉ ከለዉ ኣብ ገለገለ ጉዳያት ክፈላለዩ ይኽእሉ እዮም። ግን ኩሉ ግዜ ፍታሕ ኣለዎ ማለት እዩ። ሕጂ እቲ ፍታሕ በየን እዩ ዝመፅእ? በቶም ሪዝነብል ሰባት ማለት እዩ። እንታይ እዩ ዘራኸበካ ነገራት እናልዓልካ ብኡ እናተኣሳሰርካ ብዝያዳ ኣብ ተግባር እናተቓለስካ ኣብ ትኸደሉ ግዜ ብዝያዳ ነቲ ዘሎካ ፍልልያት እናፈታሕካዮ ትኸይድ፣ ሞር እናተኣሳሰርካ ኢኻ ትኸይድ። ስለዚ ኣብ ዝተፈላለየ ተመክሮታት ዝነበረ እውን ብሓንሳእ እንታይ ሽሙ ክገብር ይኽእል እዩ። ስለዚ ኩሉ ፓርት ናይቲ ቃልሲ ኮይኑ እዩ ነናሕድሕዱ ቻሌንጅ እናገበረ እዩ ዝኸይድ ንማለት እየ ኣምፂአዮ እምበር እቲ ቅዋም ኣሳች ናይዚ ግዜ እዚ ፈፂሙ ናይዚ መድረክ እዚ ክትዕ እውን ኣይኮነን። ፈፂሙ ኣብዚ ክለዓል እውን የብሉ። ስለምንታይ ሕጂ ናይ ቅዋም እንታይ ሽሙ ክትዕ ነልዕለሉ ጉዳይ ኣይኮነን። ሕጂ ከመይ ጌርና ሓደ መደብ ጌርና ነዚ ስታይ ኣብዚ ኢና እንታይ ክንገብር ዘለና ባህላይ። Thank you። ደሓር መዓት ኣርእስቲ እዩ ዘለና። ምናልባት ኣብቲ መጀመርያ እዋን 2000፣ 2002፣ 2003 ቅዋም ይተግበር ከም ሓደ ቻሌንጅ ነቲ ስርዓት ዝጠቅም ኣርእስቲ እዩ። ግን ንህግደፍ መቃለሲ ሲ መደገፊ ኢኻ ትስእን እምበሪ መቃለሲ መዓት እዩ ዘሎ። ስለዚ እታ ቅዋም ከም መቃለሲ ክትጥቀመላ ብዙሕ ክብደት ዘለዋ፣ ካብ ጠቕማ ክሳራ እውን ክበዝሕ ይኽእል እዩ። ኣፈላላይት ነጥቢ ስለ ዝኾነ ካልኦት ከዓ ቅዋም ስለ ዘለዎም። ኤኒወይ ሕጂ እቲ ቀንዲ ገዳሲ እንታይ ኢሉ ሓውና ክብረኣብ እንታይ ኢሉ፣ 2% 3 ኩሉ ሰብ ክለዓል ኩሉ ሰብ ክስለፍ ማለት ኣይኮነን። ኣንጻርን ናይ ህግደፍ ኮይኑ ኣሎ። ኩሉ ኤርትራዊ ኮይኑ ኣሎ። እቲ ባይታ ምቹእ ኣሎ ንለውጢ። እቲ ብግብሪ ተሲኡ ክቃለስ ዘለዎ ግን ዋላ 1% እውን እኹል እዩ። 1% ናይ ህዝብና እንድሕር ተጠርኒፉ ብግቡእ ተወዲቡ ናቱ ንያታውን ንዋታውን ዓቕምን ተወፍዩ እዚ ነቲ ቃልሲ ክመርሖ ይኽእል እዩ በሃላይ። ካልእ ብዛዕባ እተን ውድባት ማለት ብሓላፍነት ክንዛረብ ተኾይንና ልዕሊ ግርጭት እንዳኾንካ ንዐን ሪትን ኦፍ ክትገብረን ንገለ ቀጸላ ናይ ህዝብና ንገለ ተኣሽሙታት ኣብ ምግጫው ትኣቱ ከም ዘለኻ ምፍላጥ ኣገዳሲ እዩ። ሕጂ እተን ውድባት ወይ እቶም ኣብኡ ዘለዉ ኤርትራውያን ገሊኦም 50 ዓመት 60 ዓመት ዓዶም ዘይረኣዩ ነፃ ወፂኣ ከላ ዓዲ ምቅዋሞም ብውሕዱ ክብሪ ክወሃቦም ግቡእና ምዃኑ ንፍለጥ። እቲ ስርርዕ ናይ ፖለቲካዊ ውድባት ከዓ ንባህርያትና እዩ ዘመልክት። ድኽመት ተኾይኑ ድኽመት ሃገር እዩ። ብኸምኡ መልክዕ እውን ሕጂ ቅፀል እዩ። ግድነት the same ስም ዋላ ይኹን along that line እቲ ፖለቲካና ናይ ዝርግሐ ናይ ፖለቲካና እዩ ዘርኢ። ስለዚ እዚ ሲሪየስሊ ክሕዞ ዘለዎ እቲ ሃገራዊ ሓይሊ ናይ ዓባቕ ማንቲለ ይትቕረበና ዓይነት እንድሕር ኮይኑ ንባዕሉ እውን ዓባቕ ማንቲለ ክኸውን እዩ። ሕጂ እዚ ሓላፍነታዊ ኣካይዳ፣ ጠርናፊ ኣካይዳ። ሕጂ ምስ መን ሕጂ ማለት ጠርናፊ ፀላኢ ኣለና። ጠርናፊ ማለት ንኩሉ ኤርትራዊ ኣንፃር ህግደፍ ክቃለሰሉ ዝኽእል ባይታ እንተላ ሕጂ እቲ ሃገራዊ ሓይሊ ተሩ ንኩሉ ከመይ ገይሩ ኣብዚ ቃልሲ እዚ ኣበርክቶ ገብር ናብ ምድልዳሉ ኸይድ። ዋ ንሂትለር ክስዕርዎ ከለዉ እኮ ምስ ስታሊን ኮይኖም እዮም ተመሓዚኦም እዮም ስዒሮም። ሕጂ እዚ እንታይ ክንብል ኢና ነምፅኦ ዘለና? ሕጂ ከይተፈናፈነ እቲ ተቃውሞ ደንበ ኣንፃር ህግደፍ ከመይ ገይሩ ይቃለስ ዝጥርንፎ ዝመርሖ ሓይሊ የድልዮ ኣሎ። ኣታ ይድውለላ ኣሎ። ሃሎ ኣለኻ ዶ ዘሩ? እወ እወ። እወ ጠፍየ ዶ ፀኒሐ? ኖ ኖ ይጠፋእካን ትቕፅል ኣለኻ። እወ ሕጂ እቲ ተቃውሞ ደንበ ስኒ ኩሉ ነናቱ ኣበርክቶ ዝገብረሉ መንገዲ ሕጂ እታ ፈትሊ ኣበይ ንርከባ? እቲ ዘመናዊ ሓይሊ ከመይ ኢሉ ይመፅእ? ንኩሉ ኣብ በቦትኡ ሰሪዑ ከመይ የቃልሶ? ከመይ መሪሕ ተራ ይፃወት? ንበይነይ ክብሕቶ ካልኦት ትረፉ ኣነ ጥራሕ ተኢሉ ናይ ቀደም ፖለቲካ ማለት እያ እዚኣ። ናይ ኣሰዓዓር ፖለቲካ ማለት እዩ። ሕጂ ናይ ምምልላእ ፖለቲካ ናይ ካባኻ ዝተፈለየ ሓይሊ ሲ ከመይ ጌርካ ተላፊንካ ትሰርሕ ፖለቲካ። ኣብ መጻኢት ኤርትራ ኩላህና ምሽ ብኣዋጅና ብዙሕነት ብዙሕነት ንብል፣ ብዙሕነት ከመይ ኤክሰርሳይዝ ንገብራ? ሓድነት ምስ ብዙሕነት ከመይ ሕጂ ከምቲ ሓው ክብረኣብ ዝበሎ ቁሩብ ጸሪና ክንኣቱ ኣለና፣ ክነጽርዮ ኣለና እቲ ፖለቲካና። እንተዘይ ኮይኑ እቲ ፖለቲካና ሶማላይዝድ ኮይኑ ኣሎ ምሽ ክብል ጸኒሑ። ሕጂ ኣብዚኣ እታ መጻኢት ኤርትራ እታ ንምህጋሲ ከመይ ጌርና ሕጂ ነዘውትሮ? ሓድሽ ባህሊ፣ ሓድሽ ፖለቲካዊ ኣከያይዳ፣ ምስ ኩሉ ኤርትራዊ ከመይ ተዛሚድካ፣ ተጣራኒፍካ፣ በብዝመሰለካ፣ በብዝቐርበካ ከድካሲ ኣብ ሃገራዊ መዓላ ከመይ ይውዕል ፖለቲካዊ ርእይቶኻ? ምንባብ ተኾይኑ እመኒ ቀሊል እዩ። ንስኹም ካብዚ ኢኹም፣ እዚ ከምዚ ኢኹም፣ ናይ ኣናጻጻ ምንባብ ቀሊል እያ። ሕጂ ንሕና ግን ዋላ ነቶም ደገፍቲ ክሳብ ሕጂ ምስዚ ኩሉ ሓጢኣቱ ደገፍቲ፣ ብዘይ ደጋፊ የለን ንሱ እውን። ዋላ ነቶም ደገፍቲ ኤርትራውያንሲ ከመይ ጌርና ንኸስቦም? ንኹላህና ዘሰማምዕ ፖለቲካ ከመይ ነምጽእ? ንሱ እንዳረቐቐ ንሕና እንዳሰፋሕና፣ ተቓውሞ ደንበ እንዳበልሐ፣ ናይ ህግደፍ ደንበ ከዓ እንዳማህመነ ከመይ ይኸይድ? ሕጂ ብዚ ክኢላ ኣከያይዳ እዩ ዘድሊ። ክኢላ ኣከያይዳ፣ ተባላሓቲ ኣከያይዳ። ከመይ ጌርካ ትኹልሶ ነቲ ኩነታትና? ምሽ መጽሓፋዊ ኣተኣታትዋ፣ ምሽ ምድጋም ናይ ተመክሮ ናይ ውድባት፣ ሓውሲ ኮሚኒስት ውድባት፣ ልክዕ ከምተን ውድባት ዝሓለፈ ውድባት እንዳተጠርነፍካ ክኸይድ ኣይክእልን እዩ። እዚ ሕጂ መዓት ተባላሓትነት፣ መዓት መሃዝነት ዝሓትት እዩ። እሞ ኣብዚ እቶም ክጥርንፉ ዝኽእሉ፣ እቶም ኣብ ምቋም ሃገራዊ ሓይሊ ተራ ዘለዎም ባእታታት ቀንዲ ጻውዒትና ኸኣ ናብዚ ገጹ የተኩር በሃላይ ኣነ። የቐንየለይ ንግዚኡ። ጽቡቕ። ኣብዚኣ ቁሩብ ኪዳነ ሕጂ ሕራይ ቀጽል ክብረኣብ። ኢሉ ጸኒሑ ቁሩብ ብኣ ክደፍእ ኣነ በታ ንሱ ልዕልዋ ዝጸንሐ። እቲ ኣገዳሲ ነገር ኣብዚ እንታይ እዩ? እቲ ውድባት እውን እንተኾነ ኩሉ ሓደ ስትራተጂ ኣለዎ ክንብል ኣይንኽእልን ኢና። ገሊኡ ብምልጣም ዝኣምን ኣሎ፣ ገሊኡ ከዓ ብህዝባዊ ኣብያ ዝኣምን ኣሎ። ሕጂ ኣብቲ ህዝባዊ ምንቅስቃሳት ከዓ መብዝሕትኡ ማለት እዩ፣ እዚ እውን ብናን ቫዮለንት ፖለቲካል ስትራግል ከካየድ ዝደሊ እዩ ማለት እዩ። ሕጂ እዚ ብስትራተጂ ይራኸብ እዩ። ሕጂ እታ እንታይ መስለካ፣ እቲ ሪኣላይን እናገበረ ይጓዓዝ ኣብቲ ጉዕዞ ናቱ፣ ግን እታ ጉዕዞ ኣብ ምንታይ ገጻ እያ ተዛዝም እንድሕር ኮይና፣ ኣብ ሓደ ውሱን ግዜ ሓደ ዊኒንግ ኮሊሽን ይበሃል። እንታይ ማለት እዩ? ሓደ ሪሊ ዘይሰዓር ሓደ ልፍንቲ ይፍጠር ማለት እዩ። ሕጂ ናብዚ ገጽና ኢና ክንደፍእ ዘለና፣ ናብቲ ዊኒንግ ኮሊሽን ማለት። ሕጂ እዚ ዊኒንግ ኮሊሽን ክንብል ከለና እንታይ ማለት እዩ? እዚ ሪሊ እቲ ሓይሊ ጠርኒፍና ኣለና። ክጓነጽ ከሎ እውን ክፈልክት ንስልጣኑ ክድርብዮ እዩ ማለት እዩ። ሕጂ እዚኣ ሓንቲ ካብቲ ዕላማ እያ። ካብኣ ሓሊፉ እውን እንታይ ኣሎ ኣብቲ ጉዕዞ ከምዚ ዓይነት ዲክቴተርሺፕ ኩሉ ግዜ ተራጺምካ ጥራሕ ኣይኮንካን ተውድቖ። እንታይ ደኣ ንባዕሉ እቲ ናትካ ጸቕጢ እውን ፈርከሽ ከብሎ ይኽእል እዩ። ኣብ መንጎ ንሕና ከይተዳለና ከለና ፈርከሽ ክብል ይኽእል እዩ። ግን ኦልሬዲ መንጸፍ እንድሕር ኣልዩ ኮይኑ ናይቲ ሃገራዊ ሓይሊ ኣብ ውሽጢ ይኹን ኣብ ደገ ነቲ ቃልሲ መኣዝን ከትሕዞ ይኽእል እዩ። እስታይ ኣይኸይድን እዩ ማለት ፋሕ ኣይብልን እዩ። እዚኣ እውን ኣገዳሲት እያ። ስለዚ እንታይ እቲ ቀንዲ ሕጂ ተቐላጢፍና ኣብ ጉዕዞ ዘለና ሓደ መጀመርያ እዚ ኣነ ብዙሕ ኣይኣምነሉ ነዚ ደገን ውሽጥን ገለ ኢልካ ፈላሊኻ ስታይ ምግባር ቃልሲ ሓደ እዩ። ደገን ውሽጥን ኣስዩም ድዩ ንሕና እቲ ኣብዚ ዝቃለስ ዘሎ ሓይሊ ምስቲ ውሽጢ ዘሎ ግድነት ምትእስሳር ክህልዎ ኣለዎ። ስለዚ ነዚ ጊቭን እየ ዝወስዶ ኣነ። EPS ንባዕሉ ጊቭን እዩ ዝወስዶ። ስለዚ ኣይንፈላለና። EPS ኣብዚ ኣሎ፣ EPS ኣብ ውሽጢ ኣሎ፣ EPS ኣብ ኩሉ ኣሎ። ብኸምዚ እዩ ከዓ ዝኸይድ። EPS ኣብ ሚድል ኢስት ኣሎ፣ EPS ኣብ ኣውስትራልያ ኣሎ። ኣገዳሲ እዩ ከዓ እቲ ናቱ ህልውና። ሕጂ EPS ኣብ ውሽጢ እውን ኣሎ። ሕጂ እቲ መንፈስ እዚ ንሕና ንዛረበሉ ዘለና ዓይነት ኣተሓሳስባ ማለት እዩ፣ ድሕሪ እቲ ናይ ፍትሒ ኣተሓሳስባ ማለት እዩ፣ እቲ ናይ ፍትሒ ኣላይንመንት፣ እቲ ናይ ፍትሒ ኮሊሽን ማለት እዩ። ድሕሪ ኣብዚ ኣልዩ ኮይኑ ኣብ ውሽጢ ኣሎ፣ ኣብ ኩሉ ኣሎ። ስለዚ እቲ ናቱ ዕብየት እናዓበየ እንድሕር ከይዱ ኣብ ውሽጢ እውን ዓብዩ ኣሎ ማለት እዩ። ስለዚ ከም ሓደ እንታይ ሽሙ እሞ እንታይ ማለት እቲ ጉዳይ እቲ ናይቲ ሃገራዊ ሓይሊ ምድንፋዕ ክንብል ከለና እሱ እንታይ እቲ ህልውና ናቱ ኩሉ ግዜ ነቲ ቃልሲ ብጣዕሚ ኣገዳሲ እዩ። እቲ ቃልሲ ኣብ ምዕዋት ጥራሕ ዘይኮነ ነቲ ቃልሲ ኣብ ማእዝን ናይ ምትሓዝ ማለት እዩ። ሕጂ ኣነ እንታይ እየ ዝብል፣ እዚ ብዙሕ እኳ ማለት ነፍስና ከም ምዕባይን ዘይሓላፍነትና ወይ ከዓ ካብ ግቡእና ንላዕሊ ሓላፍነት ከሰክም ኣይደልን እየ። ግን ሓደ ካብቲ ናይ EPS እንታይ ሽሙ ሓደ ካብቲ ናቱ ኦብጀክቲቭስ እንታይ ክኸውን ዘሎ ዝብል ነቲ ሓይልታት ሪኣላይን ናይ ምግባር እሞ ቀልጢፍካ ሓደ ዊኒንግ ኮሊሽን ምፍጣር። እዚ ሓደ ካብቲ ኦብጀክቲቭስ ናቱ ክኸውን ኣለዎ። በዚ መልክዕ እዚ ክኸይድ ኣለዎ ባህላይ ኣነ። እዚ እንድሕር ጌርና ነቀላጥፎ ኣለና ነቲ ቃልሲ። ንባዕሉ እቲ ዲክቴተርሺፕ ኣብ ዓድና ዘሎ ኣዝዩ ፈርካሽ ኣዝዩ ድኹም ስለ ዝኾነ ፈርከሽ ክብል ይኽእል። ስለዚ ንሕና ኣብዚ እናተዓወትና ኣብ ዝኸድናሉ ነቲ ቃልሲ እውን ማእዝኑ እናተሓዝናዮ ንኸይድ ከም ዘለና ክንርዳእ ኣለና ባህላይ። Thank you። ኣብዚኣ ዘሩ ንእሽተይ ሕራይ ክምላእ ሕራይ። ሰዓ ሓንቲ ኣንተወይ ሚስኮንሰፕሽን ወይ ከዓ ዘይግቡእ ኣረዳድኣ ዝንቡዕ ኣረዳድኣ ኢሉ ልዒሉ ነይሩ ገለገለ ነጥብታት ወይ ተስፍሞ ሕጂ ኸዓ መሊእለይ እታ ደገን ውሽጥን ገለገለ ሰባት እቲ ቃልሲ ኣብ ውሽጢ እዩ ዘሎ ደገ መመላእታ ኢና እንዳበልካ ምክፍፋል ነቲ ኣካላት ናይ ቃልሲ። ሕጂ እቲ ቃልሲ እቲ ለውጢ ኣብ ውሽጢ የስ ኣብ ኤርትራ እዩ ኣብ ዳያስፖራ ኣይኮነን። እቲ ዝልውጥ ሓይልታት ግን ደገን ውሽጥን ገለ ተልካዮ እቶም ደገ ዋ ኣብ ውሽጢ እንድዩ እቲ ለውጢ ናይ ውሽጢ ወሳኒ ኢሎም ናቶም ተራ ከጉድሉ ተተባብዖም ኣለኻ። ደይ ኣብ ውሽጢ ዘለዉ ገለ ግበር እምበር ንሕና ዳ እቶም ናይ ውሽጢ ከዓ ንሕና ዳ እዚ ተኣሲርና እንዲና ዘለና ኣብ ደገ። ሕጂ ብፍላይ እዚ ደገን ውሽጥን ኣብ ኤርትራ ሓሳይ ካቴጎሪ እዩ ባህላይ ኣነ። ምክንያቱ እቲ ቀንዲ መረቕ ናይ ሕብረተሰብ ንደገ ወፂኡ ስለ ዘሎ እቲ ቀንዲ መረቕ ናይቲ ሕብረተሰብ ኣብ ውሽጢ እንተዝህሉ ነይሩ ምናልባት ውሑድ ኣብ ደገ ነንህሉ ነርና። ድሕሪ ሕጂ ደገን ውሽጥን ንብለሉ የለን። ሕጂ እዚ ዋይስ ኣይኮነን ለባም ኣይኮነን ባህላይ ኣነ። ኣብ ዘለኻ ኣሊኻ ዋ ስማዕ እንዶ እስራኤል እኮ ብደገ ዝመፀ ሓይሊ እኮ እዩ ሃኒፅዋ። ሌኒን እኮ ብታሽሙ ኣትዩ ንራሻ በዓል ዒራቅ በዓል ገለ ብተግባራዊ ተኣሽታት ዋላ መብዛሕትኦም እቶም ኣብ ህግደፍ ዘለዉ መሳርሒ ናይ ኢሳያስ እኮ ደገ ዝነበሩ እዮም። ኣብ ሳሕል ዝዓበዩ ይኮኑ። ስለዚ እቲ ደገን ውሽጥን ስኒ ክልክዕ ከምዚ ኣካላት ናይ ሰብ ነንሕዱ ኖ እግሪ ዳ እንታይ ኣለክ ኖ እዝኒ ካይመስል ስኒ ኩሉ ኣብ ዘዘለዎ ይለዓል። እቲ ለውጢ ግን እወ ኣብ ኤርትራ እዩ፣ ንኤርትራ እዩ እቲ ጉዳይ። ስለዚ ንዕዙዝነት ናይ ውሽጢ ንዕዙዝነት ናይ ደገን ውሽጥን ሲ ሓደ ኣካል ሓደ ተምሳል ኮይኑ ሃገሩ ይስራሕ በሃልቲ ኢና። ካልኣይቲ ነጥበይ ከዓ ፋሕፋሕነት ሓድነት ሓድነት ይብል። ኩሉ ግዜ ፖለቲካ ኤርትራ ንሓድነት ኩሉ ግዜ እዩ ዝጭርሓ። ሕጂ እቲ ፋሕፋሕነት ከመይ ገይረ ክገልፆ ይደሊ? ሓደ በብቁሩብ ጉጅለ ገለገለ ጉጅለታት ሲ ብሓባር ኮይነን ክቃለሳ ዘለወን ሲ ነንበይነን ኣለዋ። ዋላ ሓንቲ ዝፈላሊ ከማን ደይብለን። ራእይና ዕላማና ገለ ክብላ ከለዋ ሓደ። ሕጂ ምስ መን ኮይና ወይ ምስ መን ተጠርኒፍና ወይ ተመሓዚና ግድነት ኣይኮነን ክመፁ። እዚአን ሲ ኩለን ጉጅለታት ኩለን ፖለቲካዊ ምትእኻባት ክሓስባሉ። ዋላ እተን ፖለቲካዊ ውድባት ከዓ ንበይነይ ኣይከኣልን እዩ፣ ምስ ካልኦት ከዓ ከመይ ጌርካ ትመሓዞ ክሓስባሉ። እታ ምሕዝነት ኢላ ቆይማ ነበረት ሕጂ እንደገና ክሓስቡላ ሪኣላይንመንት። ምክንያቱ እቲ ሪኣላይንመንት ክብል ከሎ ስኒ ወተስፉ ሲ ናይ ቁም ነገር ንዛረብ። ናይ ቁም ነገር እንታይ ማለት እዩ? ሓደ ውድብ ነቶም ኩሎም ስቴክሆልደርስ ገዲፉ ናይ ውሱናት ጥራሕ እንተኮይኑ ክሰርሕ ከም ዘይክእል ክፈልጥ ኣለዎ። ህግደፍ ስለምንታይ ደይሰርሐን? ስቴክሆልደርስ ማለት ተረባሕቲ ናይታ ኤርትራ ንዓብይ ቀፀላታት ናይ ህዝብና ግድፍ ኣቢልካ ንበይንኻ ጥርንፍ ኢልካ እቶም ትፋለጥ እቶም ገለ ቁም ነገር ከምፅእ ከም ዘይክእል ክፈልጡ ኣለዎም። እቲ ትገብሮ እቲ ትብሎ እቲ ትሓስቦ ንሃገረ ኤርትራ ዝጥርንፍ ክኸውን ኣለዎ። ሽዑ እቲ ውድብካ ድዩ ምትእኻባትካ ድዩ ይሰርሕ። እቲ እንተ ደኣ ኣነን ወተስፉን ጥራሕ ኣብ ብሪጌድ 69 ዝነበሩ ኣኪብና ንሃገረ ኤርትራ ክንልውጣ ኮይና፣ what happened እቲ ናይ ህዝባዊ ግንባር ሰዓብን ደጋፍን? What happened? ሕጂ what are the stakeholders ኢልና ክንሓስብ ክንምድብ መደብ ከነውፅእ ከለና ሲ ነቶም ኩሎም ሰብ ብርኪ፣ ነቶም ስቴክሆልደርስ፣ ሓደ ካብቲ ቀንዲ ጌጋታት ናይ ንኣብነት እዚ ይኣክል ናይ ምንቅስቃስ እኮ ነቶም ካልኦት ኤርትራውያን ክፍልታት እንታይ ክገብሩ እዮም፣ ነቶም ውድባት እንታይ ክገብሩ እዮም ስኒ ኣብኡ ከለዉ ፓተርናል ርእይቶ ኣብዚ ኣትዉ ኣብዚ ፎርስ ኢሉ ይኸይድ። ሕጂ እዚ ፖለቲካዊ ርእይቶታት እዚ ክግራሕ ኣለዎ። ክንፃረፍ ኣይኮናን ነምፅኦ ዘለና፣ ክንራገም ኣይኮናን ነምፅኦ ዘለና። ያ እቲ ትብሎ እቲ ትገብሮ መደባትካ ኣብ ቅድሚ ኩሉ ኤርትራዊ ማዕረ ክንደይ ተቐባሊ ይረክብ፣ እንታይ ትገብሮም ነቶም ኩሎም ቀፀላታት ናይ ኤርትራ? ሕጂ እዚ እቶም ስቴክሆልደርስ ኣብቲ ምሕዝነት ሕጂ ሓደ ካብቲ ቀንዲ ሽግሩ ነቶም ኩሎም ስቴክሆልደርስ ኣብኡ ንክፃወቱ ዘኽእል ኣገባብ ስርርዕ፣ ኣገባብ ኣወዳድባ፣ ኣገባብ ኣመሓዝዋ። ምሕዝነት ኢልካ ክትፈጥሮ ከለካ ትመሓዞ ከለካ ልፍንቲ ስኒ ሜክ ሹር እቲ ካልእ እቲ ትመሓዝዎ ዘለካ ጥቕሚ ናቱ ክትሕሉ ኣለካ። ክሰርሕ ተኮይኑ እቲ ምሕዝነት፣ ከድምዕ ተኮይኑ እቲ ምሕዝነት ጥቕሚ ናትካ ጥራሕ ደይኮነሲ ከምዚ ናይ ኢሳያስ ሕጂ ፀዊዕዎም ምሽ ስሉሳዊ ሓድነት ዝበሃል ካብ ስዑድያ ኣምፅእዎ፣ ንበዓል ቶቲል ኣምፅእዎ፣ ንበዓል ገለ ኣምፅእዎ፣ ኣምፂኡ ይድህኮም። በብሓደ ሃድሙ፣ ገሊኦም ይሃድሙ፣ ገሊኦም ይእሰሩ፣ ገሊኦም ይሃድሙ፣ ገሊኦም ይእሰሩ። ወላ ነታ ውድቡ ከምኡ ገይሩ ወዲእዋ። ሕጂ እቲ ምምሓዛው ንካልእ ምጥርናፍ ማለት ስኒ ፖለቲካሊ ትርጉም ክህልዎ ኣለዎ። ትርጉም ዘለዎ፣ ሃገራዊ ትርጉም ዘለዎ እንድሕር ኮይኑ ክዓዪ፣ ሃገራዊ ትርጉም ዘይብሉ ናይ ሕኸኸኒ ክሓከካ ንግዜኡ ክሳዕ ድውሕጠካ ንዓ ምሳይ ተላዘብ ተኮይኑ ግን ኣይሰርሕን። ስለዚ እቲ ልፍንቲ ዊኒንግ ልፍንቲ ኢሉ ሓው ክብረኣብ ዊኒንግ ክኸውን ዊን ዊን ናይ ኩሎም ዝምልከቶም ሓይልታት ዊኒንግ ንክኸውን ተግባራዊ መደብ፣ ዊኒንግ ንክኸውን ዝዕወት ክዕወት ዝኽእል መደብ ሒዙ ክብገስ ኣሎ። ክትግበር ዝኽእል መደብ ክኸውን ኣሎ። ንሃገረ ኤርትራ ዝጠቅም። ሕጂ ናይ ድፋዕ ምሓዝ ኣንፃር ካልኦት ውድባት ገለመለ እንድሕር ኮይኑ መኻን ምሕዝነት እዩ። መኻን ተኮይኑ ከዓ መኻን እዩ። ስለዚ እዚኣ እታ ዊኒንግ ኮሌሽን ካልኦት ዝጥቀምሉ፣ ሃገረ ኤርትራ ትጥቀመሉ መደባት ሒዝካ ትቐርብ፣ መሰረት መደብካ ከዓ ትመዝኖ እንዳመዘንካ። ኣይ ኖው ክትብሎ ቀሊል እዩ፣ ክትግብሮ ከቢድ እዩ። ሕጂ እሳ እያ እታ ናይ ምእማን፣ ኣብ ብዙሕነት ምእማን፣ ኣብ ምሳኻ ዝተፈልዩ፣ ካባኻ ዝተፈልዩ ሓይልታት ከመይ ትሰርሕ ሪኮግናይዝ ትገብራ። ኣብኡ እዩ እቲ ብልሕን ብልፀትን ዘመናውነትን ናይቲ ሃገራዊ ሓይሊ። ንንዓኻ ዝመስሉኻ ጠርኒፍካ ምኻድ እዚኦም ሕጂ ክተርፍ ኣለዎ። እቲ ክሳብ ሕጂ ኣብ ዓወንወን ዘእተወና ካቴጎሪስ መታሕት፣ ከበሳ፣ ባብላ፣ እዛ ቀቢላ እዚኣ፣ እታ ቀቢላ እቲኣ፣ ውድባት ገለመለ እዚታት እዚ ሰገር ዝምድናታት ክህሉ ኣለዎ። ከተዓሻሽወና የብሉን። ንክንደይ ግዜ ከተዓሻሽወና እዩ? ምክንያቱ ዘይከውን ናይ ህግደፍ ኣካያይዳ ከምዚ ልክዕ ጋንታ ኩዕሶ ጥሎ ማለፍ ከምኡ ይኮነን ፖለቲካዊ ታሽምታት ምሕደራ ናይቲ ሃገር። ሕጂ ኣብቲ ፖለቲካዊ ምሕደራ ናይ ተቃውሞ ደንበ እንዲና ኣቲና። ሕጂ እቲ ልፍንቲ ኣብ መንጎ ሓደ ተሳትፎ ናይ ተዓዛቢ ዘሎ ዓቢ ክፍሊ ከመይ ነረጋግፅ ዊኒንግ ኮሌሽን ምስ ረኣየ። ምክንያቱ መተካእታ ህግደፍ እንተዝርኢ ነይሩ ብብዝሒ እንተሳተፎ ነይሩ። ንህግደፍ ዝትክእ ኮሌሽን ስለ ዘይረኣየ ግን ንክዶ ሓትነ ክሕሻ ኢሉ ዓይነት ዝዓይነቱ ንዕኡ ክዓጅቦ ኣይኮነን። ሕጂ እዚ እንታይ እዩ? እንታይ እዮም ዝብሉ ሳይኮሎጂ? ሞቲቬሽን ኤንድ ኦፖርቹኒቲ። ሓንቲ ትዕወት ጋንታ ደጋፊኣ ማእለያ የብሉ። ትፈሽል ጋንታ ከዓ ነፃጊኣ ማእለያ የብሉ። ሕጂ ወዲ ሰብ ንዝዕወት ሓይሊ እዩ ዝስዕብ። ስለዚ እቲ ዊኒንግ ኮሌሽን እንድሕር ክንሪኦ ክኢልና ንሱ ርኡይ መተካእታ ናይ ህግደፍ እንዳኾነ ክኸይድ ከሎ ብብዝሒ ሰብ ከም ዝዓስሎ ዝለዓለ ተኣሽምታት ኣለዎ፣ ዕድላት ኣለዎ ንምባል እዩ። የቐንየለይ ንግዜኡ። ጽቡቕ ኪዳነ፣ ኣክቹዋሊ ነዛ ናይ መወዳእታ ነጥቢ ዝሃብካያ ክትጠቅስ እትኽእል ከልዕላ ዝደሊ ሕቶ፣ ሕቶ መንእሰያትና፣ ሕቶ እዚ ሓድሽ ወለዶ እዩ። ሓደ ካብቲ ኣዝዩ ዘተሓሳስብ ጉዳይ ሃገርና ከኣ እዩ። እዚ ሓድሽ ወለዶ እዚ ብዙሓት መራሕቲ ኣጥፊኡ እዩ። ካብ ሰውራ ኤርትራ ኣትሒዘ እየ ዝጅምሮ ዘለኹ። ብፍላይ በዚ ምልካዊ ሰብን ጉጅሊኡን ብዙሓት መምህራኑ፣ ብዙሓት ሓሰብቱ፣ ብዙሓት ክኢላታቱ እናጥፈአ እዩ መፂኡ። ኣትዩ እታ እቲ ጅግና ምእንታኻ ክሓልፈልካ እየ፣ ዝመፅእ ወለዶ ሃገሩ ከረክቦ ኢሉ ዝሓለፈ፣ ኣብ ክንድኡ እዚ መንእሰይ እዚ ኣሰሩ ኣብ ጎዳጉዲ ክተርፍን ክሰፍርን እዩ ተገይሩ። ካብ ትምህርቲ ተሓሪሙ ከይሓስብ፣ ናፃ ሓሳቢ ከይፈሪ ካብ ትምህርቲ ተሓሪሙ፣ ኣብ ንዕኡ ብኣካልን ብስነ ኣእምሮን ዝደቁስ ውግኣት ኣእቲኻ ምቕንፃሉ ተኻይዱ። ቀሊል ኣይኮነን። እቱ ካብ ዝብል ኣብ ዋርሳይ ተባሂሉ ንዕኡ ዘጥፍኡ ናይ ከባቢና ውግኣት ምልዓሎምን ኣብኡ ምሽካሉን ጠጠው ብዘይምባል፣ እቲ ንዕኡ ዝቕጥቅጥ ንቡር ናብራ ክነብር ዘይከኣሎ ህይወት እናበርትዐ ከይዱ። እዚ መንእሰይ እዚ ነዚ ኩሉ ተሰኪሙ ክነብረሉ ዘኽእል ሃዋሁን መሬትን ብዘይ ምርካቡ ክፈልስ ጀሚሩ፣ ካብ ሃገሩ ክባረር ጀሚሩ። ኣብቲ መስርሕ ፈቐዶ ዶባት ብሹት ቱ ኪል ዝጠፍአ መንእሰይ ብዙሕ እዩ። ቀጺሉ ኣብ ኢድ ነጋዶ፣ ኣብ ኢድ በደዊንስ፣ ኣብ ኢድ ፈቐዶ ሲናይ፣ ፈቐዶ ምድረበታታት ናይ ሊብያን ዘይበጽሖ ሃገራት ዳርጋ ኣብ ዓለም የለን። ሕጂ እናተረፈ፣ እናተቐትለ፣ እናቆሰለ፣ ካብኡ ዝተረፈ ከዓ ባሕሪ ዘትረፈ እናትረፎ ናብ ሃገራት ኤውሮጳ ከስተንፍሰሉ እኽእል እየ ዝብሎ ሃገራት ኤውሮጳ በጺሑ፣ ካብኡ ናብ ኣሜሪካ ዶ ካናዳ ዶ ኣውስትሬልያ ዶ እናበለ ፈቖዶ ዓለም ተበታቲኑ ክነብር ገይርዎ ኣሎ። ኣብዚ ውጽኢቱ ክሪኦ እንከለኹ ብዙሓት ካብ መንእሰያት ኣብ ነብሶም ምቕታል ይበጽሑ ኣለዉ። ኣብ ንኻሊእ ምቕታል እውን ይበጽሑ ኣለዉ። እቲ ኩሉ እኩብ ድምር ናይ ጭንቀታት መሐከሚ ስለ ዘይተረኽበሉ፣ ስለ ዘይረኸብሉ ድማ እዩ። እቲ ኣብ ወጻኢ እቃለስ ኣለኹ እየ ዝብል፣ ኣትሊስት ብኮሚናዊ ደረጃ፣ ብማሕበረሰብኣዊ ደረጃ ተደራጅዩ፣ ብማሕበራውን በዚ ናይ ጥዕና ጉዳያት፣ ብመነባብርኡ ክደዓዓሰሉ ዝኽእል ጉዝጓዝ ክገብረሉ ከዓ ኣይከኣለን። ሰኣን ምጥርናፉ እዩ ማለት እዩ። ስለ ዝኾነ ኣብዚ ሕጂ ዘለናሉ ናይ ቃልሲ እዋን ነቲ ቃልሲ እውን እንተኾነ ነቲ ሩት ኮዝ ናይ መሰደዲኡ ዘይርዳእ መንእሰይ ብዙሕ። ብሰንኩ ከዓ እታ ዝፈትዋ ሃገሩን ዝፈትዎ ህዝቡን እናናፈቆ፣ እንደገና ናብቲ መንግስቲ ኢዱ ሂቡ ዶ፣ ገንዘብ ከፊሉ ዶ፣ 200 ከፊሉ ዶ፣ እንታይ ጣዕሳ መሊኡ ዶ፣ እንታይ ደበይ ዶ ክኸይድ ትሪኦ ኢኻ። እቲ ዝተረፈ ከዓ ኣብቲ ክትጠቕስዎ ዝጸናሕኩም ዝተፈናጨለ ኣገባብ ቃልሲ ተበታቲኑ ክቃለስ ይፍትን። ብሕጽር ዝበለ መገዲ እንታይ ክግበረሉ ምተኻእለ? ኣብዚ ምህናጽ ሓደ ሃገራዊ ሓይሊ ብኸመይ መገዲ ንቕሓቱ ሓፍ ከብል ብዘኽእል መገዲ ክሳተፍ ክኽእል? ምኽንያቱ እቲ ጉዳይ ጉዳዩ እዩ። ምእንትኡ እዩ እቲ ዝካየድ ዘሎ ቃልሲ። እቲ ዝተማህረ ተማሂሩ ተመሊሱ ክሰርሕ፣ ሃገሩ ክውንን፣ እቲ ሞያ ዘጥረየ ከምኡ እዩ እቲ ቃልሲ። ስለዚ ሲ ነዚ ብኸመይ ኮኦርዲኔትድ ብዝኾነ መገዲ ክስለፈሉ ዘኽእል ኣገባብ ክጥረ ዝከኣል ይመስለኩም? እወ እሞ እዚኣ ኣብ ዝሓለፈ ኣይደኖ ወይዘሮ ትርሓስ ኣብቲ ሜድያ ሶሻል ሜድያ እወ። ዲማትኒ ነይራሲ ከምዚ ናይ ወለዶታት ልዝብ ዶ ክንብሎ ቆይቁ ነይሩ እሞ እወ። ንስኹም እቶም ሻዕብያ ኣብ ውሽጢ ኤርትራ እቶም ጀብሃ ኣብ ደገ ምስታፍ ከሊእኩምና ዝብል ክሲ ናይ ወለዶታት ክሲ ቀሪቡ ነይሩ። ኦኬ። ወል እሞ ንሕና ኣቦታትና ብሓድነት ገይሮም ብማሕበር ኣንድነት ገይሮም ምስ ኢትዮጵያ ቆሪኖምና ንሕና ተሸኪምናያ ብደም ሃገራዊ ናጽነት ኣምጺኡ እቲ ወለዶታት ናይ 60ታት ናይ 70ታት። ሕጂ ኸኣ እታ ደምጻናያ ናጽነት ባርነት ኮይናትኩም እያ እሞ ናኩም ዕጫ እዩ፣ ንሕና ተወዳእቲ ኢና ተባሃሂልና። ኦኬ። ቀዳማይ ከኣ ሓው ዘርኡ ከኣ ኢልካ ዋ እንታይ እዮም ደልዮም? ንእስነትና ንናጽነት ሂብና፣ እታ ሽምግልናና ከኣ እታ ተሪፋ ዘላ ከኣ ካሲ ነወፍያ ኣለና ኢልካኒ። እዚ እውን ይብጽሓዮም ነቶም መንእሰያት። ሕጂ it's okay ብርእይቶይ ዋላ እቲ ወለዶታት ከማን ክፈላለ የብሉን። እቲ ድልድል ክስራሕ ኣለዎ። ንሶም ካባና ተመክሮ እንዳቐሰሙ እታ ቀንዲ ዓዲ ከዓ ናቶም እያ። ሕጂ ነተን ውድባት ፀዋዒተይ እንታይ እዩ? መዐቀኒ ውደባኹም ተሳትፎ ናይቲ ወለዶታት እዩ። ነቲ ወለዶታት ከተሳትፉ ተደይከኢልኩም ካብ ህዝቢ ኤርትራ ትንፀሉ ኣለኹም። ሕጂ ሓደ ካብቲ ቀንዲ ፈተነ ናይ ልዕላውነት ህዝቢ ኤርትራ እንታይ እዩ? ኣብ መንእሰይ ከመይ ንኣቱ፣ ፖለቲካና ከመይ ነተኣታትው ተባሂሉ። ሕጂ ሓደ ካብቲ ኣገዳሲ ናይ ቁም ነገር ሕቶ ኖ ኖ ኖ ኖ ንዓና ተረድኡና ኣይኮናን ክንብሎም፣ ንዕኦም ክንርድኦም ኣለና እወ። ተባሂሉ። ንዕኦምስ ክንርድኦም ኣለና። ሕጂ ንተሳትፎኦም ዝፅውዕ ንናቶም ፖለቲካዊ ባህርያት ብግቡእ ክንርድኦ ኣለና እሞ እቲ ጋግ ኣብ መንጎ ወለዶታት ዘሎ ጋግ እንዳፀበበ ክኸይድ፣ እቲ ስቕ ኢልካ ሓፈሻዊ ክሲ ነፍሲ ወከፍ ወለዶ ላዕሊ ገይሩ ነብሱ ነቲ ዝተረፈ ወለዶ እዩ ዝሓሚ። እዚ ባህሪ ኣብ ኩሉ ሶሳይቲ እዩ። ምክንያቱ ነቲ ዘሎ ለውጥታት ናይ ባህሊ ናይ ገለ እንዳኣረግና ክንከይድ ከለና ንዕኡ ታሽሙ ክንገብሮ ንኽእል ኢና። ሕጂ እቲ ናይ ወለዶታት ሕድሕዳዊ ምውቕቓስ ዝነበረን ዘሎን ክቕፅል እዩ። ግን ክሳብ መቃለሲ ድኸልኣካ ጋግ ክህሉ እዚ ኣሰካፊ እዩ። ሕጂ መንእሰይ ዝብል ዋላ እቲ ስነ ቃል ንጥቀመሉ ከማን ጉጉይ እዩ ብርእይቶይ። እንታይ ማለት እየ? መንእሰይ ብደፊኒሽን ሲ ብጣዕሚ ፀቢብ እዩ። እዚ ግን ህዝባዊ ግንባር ኣስመራ ክትኣቱ ከላ ወዲ 10 ዓመት ዝነበረ ቆልዓ እዩ። ሕጂ ወዲ 40 ኮይኑ ኣሎ። ወዲ 40፣ ወዲ 50፣ ወዲ 40 ነዚ መንእሰይ ኢልካ ኣብ ሓደ ቁራዕ ከተእትዎ ኣሸጋሪ እዩ። ስለዚ ዝተፈላለየ ቀፀላታት ናይ ወለዶ ጋግ ተፈጢሩ ኣሎ። ነዚ ጋግ እዚ ንምፅባብ ከዓኒ ብግብሪ ከመይ ጌርካ ነዚ ወለዶታት እዚ ከሳትፍ ዝኽእል ኣካይዳታት ትኸይድ። ምስኦም ብምዝራብ እዩ፣ ገፅ ንገፅ ምስኦም ብምርኻብ እዩ፣ by engaging them። ሕጂ ንስኻ መደባት ኣውፂኻ ኣብ ርእሲኦም ኢምፖዝ ክትገብር የብልካን። ባዕሎም ዝሳተፍዎ ኣገባብ ምስ ፈጠርና ናቶምን ናህናን ዝበሃል የለን፣ ሓንቲ ሃገር እያ። ግን ቀንዲ ተጠቀምትን ተጠቃዕትን ናይቲ ኩነታት ሃገርና ንሶም እዮም። ንሕና ምስቲ ኩሉ ዝነበረ ኩነታት ኣብ ጸብጻብ ኣእቲኻ ኣብ ከባቢና ኣብ ሰብዓታት እቲ ኤርትራዊ ዝሓሸ መንቋሕቋሕታ ዝነበሮ እዩ ዝበሃል ነይሩ። ኣብ ሱዳን ከይዱ፣ ኣብ ኢትዮጵያ ከይዱ ስራሕ ክረክብ ከማን ህርኩት ቁሩብ መንቋሕቋሕታ ዘለዎ ይበሃል ነይሩ። ሕጂ ግን ኣብ ኢትዮጵያ ተኸደ ዝደንቆረ እዩ ኮይኑ። ኣብ ኤውሮጳ መጺኡ ኣብ ዝተሓተ ጽፍሕታት ናይ ስራሕ እዩ ዝድርበ ዘሎ። ሕጂ ናይ ብሓቂ ብዱል እዩ ዝወለዶ እዚ። እሞ ሕጂ እንድሕር ህግደፍ ኣልጊሱ ከዓ ሃገርና እኹል ባህርያዊ ሃብቲ ኣለዋ። ንዓዱ ከመይ ገይሩ ከም ድምለስ ኣነ ርግጸኛ እየ። 70 80 ካብ ሚእቲ ኣሃዝ ኣይትሕተቱኒ ካይጋገ ቀልጢፉ ክምለስ እዩ። ፍትሒ ብዓዱ ተልዩ ትብዚ ዝረኽቦ ዘሎ ክብሪ ብዓዱ ተረኺብዎ እቲ ንዓዱ ክምለስ እዩ። ሕጂ ከመይ ገይሩ ንዓዱ ይምለስ? ከመይ ገይራ ሃገረ ኤርትራ ደቃ ትጽውዕ ዓይነት ትገብራ? እሞ ኣብኡ እኹል ብቐዳማይ እንታይ ኢልና ድዩ ተስፉ ሰሚዕካዮ እንዲኻ? 2.5 ሚልዮን ሰራሕተኛ ኣለዎ ሓደ ካምፓኒ። መን ይመሽሙ? ዎልማርት። ኣብ ኤርትራ 2.5 ሚልዮን ሙሉእ ህዝቢ ኤርትራ እኮ ዳርጋ መብዛሕትኡ ብፍላይ ኣብቲ ከተማታት ዘሎ ተሪኢኻ እኮ 1 ሚልዮን ኣይከውንን እዩ። ስለዚ ኢንፋክት ንናህና ባህርያዊ ሃብትን ታሽሙን እንድሕር ብፅቡቅ ወዲብካዮ ካብ ጎረባብቲ ሃገራት ሰራሕተኛታት ክንጠልብ ኢና። ስለዚ መሰለ ባህርያዊ ሃብቲ ዘለዋ ሃገር እዩ ኣባላሽይዋ ህዝቢ ድሰጉግ ዘሎ። እሞ እዚ ኣጉል ተስፋ ደይኮነሲ ፕራክቲካሊ ኣብቲ ኤርትራ 2030 ኢላ ልዑላውነት ህዝቢ ኤርትራ ደውፅኣቶ ከመይ ጌርካ ቁጠባዊ ምብርባር ሽዑን ንሽዑን ትገብር ብኡ እኮ ዳርጋ ኣተንፊስናዮ ኢና። ስለዚ ናይ መጻኢኡ እንከላ እያ ኤርትራ፣ ናይ ህሉው ኩነታቱ እንከላ እያ ኤርትራ። ኤውሮጳዊ ዓዲ፣ ምዕራባዊ ዓለም፣ ዋላ ከባቢ ኣፍሪቃ ሙሉእ መዓልቲ ብላዕ እዩ ክህበሉ ዝውዕል ዘሎ። ቢዝነስ ክገብር ኣይከኣልን። ምኽንያቱ ንኩሉ እያ ሰጒጓቶ ህግደፍ። ብህግደፍ ቢዝነስ ኮሚኒቲ ተሰጒጉ፣ ምሁር ኮሚኒቲ ተሰጒጉ፣ መንእሰይ ኮሚኒቲ ተሰጒጉ። ምኽንያቱ ህግደፍ ምሕዳግ፣ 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 ምሕዳግ እያ እምበር ምሃብ ኣይትፈልጥን እያ። ምናልባት that's why ስዉእ ስዩም ዑቕባሚካኤል ኣግድፍ ይብላ ነይሩ። ስለዚ ንሕና ዘይንቡር ነገራት እንድዩ፣ ኩነታት እንድዩ ተጓኒፍና ዘሎ። ነዚ ዘይንቡር ኩነታት እዚ ከመይ ጌርና ክብሪ ህዝብና መሊስናሲ ናብ ቁም ነገር ንመጽእ እምበር እቲ ወለዶታት ነንሕድሕዱ ኮመንት ክጋበርሲ ኣባና ጥራሕ ኣይኮነን፣ ኣብ ኩሉ እዩ። ግን ንሕና የድልየና ኣሎ እቲ ወለዶታት ሰጢሙ ሃገሩ ከድሕን ኣብ ንቡር ኩነታት ስለ ዘየለና። የቐንየለይ። ኣብዚ ትውስኾ ኣለካ ዶ ክብረኣብ? ተዘየሎ ቅድሚ ካሊእ ኣርእስቲ ምእታወይ። ገፊሕ ኣርእስቲ እንድዩ ዘሎ። ሕጂ ነዚ ኣርእስቲ እዚ እኳ ሕጂ ማለት ሲ ጃስቲስ ክንገብረሉ ይንኽእልን ኢና። ገለገለ ሓሳባት ጥራይ ኢና ክንድርቢ ንኽእል። እዚ ሰፊሕ ኣርእስቲ እዩ። ሕጂ ኣነ ክልተ ነገራት እየን ናይ ሕቶ ናይ መንእሰይ እንድሕር ኣልዒልካ ክልተ ነገራት እየን ቀልጢፈን ምስታይ ዝገብራኒ። ሓደ እቲ ጋፕ ናይ ጀነሬሽን ማለት እዩ። እቲ ካልኣይ ከዓ ብሕልፊ ሕልፊ እዚ ሕጂ ዘሎ መንእሰይ ኣብ ልዕሊኡ ብዙሕ ገበን ተፈጸመ መንእሰይ እዩ። ስለዚ ከምቲ ንስኻ እውን ትጠቕሶ ዝነበርካ ንቡር ዘይረኣየ እዩ። ኣብ ሕቑፊ ኣደን ኣቦን ዘይዓበየ፣ ንባዕሉ ሕልምታት ናቱ ይትረፍ ዶ ከረጋግፅ ሕልምታት ናቱ ክሰርዕ እውን ዘይከኣለ እዩ። ብሕልሚ ናይ ሓደ ጨቋኒ ጥራሕ፣ ጨቋኒ ዲና ክንብሎ፣ ኣረሜናዊ ስርዓት ገለመለ ዝኸይድ ንድልየትን ንረብሓን ናይቲ ኣረሜናዊ ስርዓት ክስራዕ ዝተፈተነ እዩ። ኣብ ልዕሊኡ ብዙሕ ገበን እዩ ተፈፂሙ እዚ መንእሰይ እዚ። እሞ እዚአን እየን እተን ክልተ ቀልጢፈን ንዓይ ታሽሙ ዝገብራኒ። እሞ ነዚ ሓደ ዓብዪ ሃገራዊ ሕቶ እዩ እዚ። ንሕና ሓደ ክልተ ወይ ከዓ ኣብ ግዜ ቃልሲ ገለ ክንፈትሖ ዘይንኽእል ሕቶታት እዩ። እቲ ንሕና ክንገብሮ ዘለና እንታይ እዩ እንድሕር ክንብል ኮይና፣ እዚ መንእሰይ ገለ ካብኡ ሓደ መሪሕ ግደ ክፃወት፣ ምንታይ ነታ ሃገር ክርከብ ማለት እዩ። ገለ ክንፈጥር ኣለና፣ ገለ ካብኡ ክነሳትፍ ኣለና፣ እቲ ቃልሲ ክነረክቦ ማለት እዩ። ስለዚ ኩሉ ናብቲ ቃልሲ ክሳተፍ ክትፅበ ኣይግባእን፣ ኣይክኸውንን እዩ። ግን ገለ ካብቲ ዝዓበየ ግማዕ ናቱ ኣብቲ ቃልሲ ተሳቲፉ መሪሕ ግደ ክፃወት ክነኽእሎ ኣለና። ቻለንጅ እዩ። ንሱ እንድሕር ዘይተሳትፎ እቲ ቃልሲ እውን ኣይክዕወትን እኮ እዩ። እዚ እውን ክፈልጥ ኣለና። ስለዚ ናትና ሕቶ ጥራሕ ኣይኮነ፣ ናይቲ መንእሰይ ሕቶ እውን። ስለዚ ሽግሩ ክፈትሕ እንድሕር ዘይክኢሉ ሃገር ክርከብ ኣይክእልን እዩ ማለት እዩ። ስለዚ ኩልና ንፈሽል፣ ሃገር ትፈሽል ኣላ። ሕጂ ኣብ ከምዚ ንበፅሕን ኢና። ንምንታይ እኹል ባይታ ኣሎ ነቲ ቃልሲ፣ እኹል መንእሰይ ይሳተፍ ኣሎ። ናትና እንታይ ሽሙ እዚ ባህሊ እውን ሕግዝ እዩ። ባህሊ ናይ ቃልሲ ብረት ብዙሓት ስዋኣት ከፊልና ምምፃእና ካብዚ መንእሰይ እዚ ሓዉ ሓፍቱ ኣቦኡ ሓትኑ ገለመለ ዘይተሰወ የለን። ስለዚ ረብሓ ከም ዘለዎ ፈልጥ እዩ፣ ከፊሉ እዩ ከዓ ከም ዝኸፈለ እውን ይፈልጥ እዩ። ስለዚ ክነሳትፎ ኣብቲ ቃልሲ ክሳዕ ክንዚ ቻሌንጂንግ ጌርና ይንወስዶ። ይሳተፍ እውን ኣሎ፣ ክሳተፍ እውን እዩ። ግን እታ ሓንቲ ነገር እንታይ እያ? እታ ትመፅእ ዘላ ኤርትራ ብዙሕ ስራሕ ኣለዋ። እዚ ሓደ ካብቲ ዓብዪ እቲ ስነ ኣእምራዊ ማህሰይቲ ብልዕሊ እዚ መንእሰይና ዝተፈፀመ በዚ ስርዓት እዚ፣ እዚ ኢልካ ክግመት ኣይከኣልን እዩ። እሞ እዚ ሓደ ካብቲ ፀገማትና እዩ፣ ዳሕራይ ማለት እታ ትመፅእ ዘላ ኤርትራ ነቲ ቃልሲ ግን ክሳተፎ እዩ። ትጋፍ ከዓ ክነለልዮ ኣለና። ሕጂ እናፀበብና ክንከይድ ኣለና። ግን እዚ ኩሉ ግዜ ችግርና ኮይኑ ነይሩ ኣብ ቃልስና፣ እዚ ናይ ጀነሬሽናል ጋፕ። ሕጂ ጀብሃ ሕጂ ንኣብነት ሓደ ካብቲ ቀንዲ ካብቲ ውሽጣዊ ሽግራት ውሽጣዊ ሽግራታ እንታይ ጀነሬሽናል ጋፕ ክትፈትሕ ኣይከኣለትን። ነዚ ከይተዳለወት ከላ ቀዲሙ ዝፀንሐን ድሕሪ ዝመፀን እንታይ ሽሙ ክገብር ኣይከኣልን፣ ክወሃሃድ ኣይከኣልን። ሕጂ ሰልከፍ ኢላ ማለት። ሕጂ ዓብደላ እድሪስ ሓቂ መጀመርያ ክሲ ናቱ እንታይ እያ ነይራ? እቲ ናይ ከበሳ ሓይልስ ክዋጋእ ኣይደለየን። ዊች ሚንስ እንታይ ዝብል ዘሎ፣ እቲ ናይ 75 ሓይልሲ ክዋጋእ ምውጋእ ስለ ዝኣበየ ንሕና ተሳዒርና እዩ። ንሱ ናይ ምምራሕ ብቕዓታት ናቱ ኣይርኦን እዩ፣ ኮሽን ኣይገብሮን እዩ፣ ንካሊእ እዩ ዝኸስስ ማለት እዩ። ሕጂ ኣይ ዶንት ሪሊ ብዙሕ ማለት ኣገዳሲ ኮይኑ ኣይኮነን፣ ግን እንታይ ንማለት እቲ ጋፕስ ኩሉ ግዜ ነይሩ እዩ። እቲ ጋፕስ ናይ ምፅባብ ከዓ ህዝባዊ ግንባር ንባዕሉ እቲ ጋፕ ኣፃቢቦሞ ክብል ኣይደልን እየ። እንታይ ደኣ እሱ ካልእ ሓፂና ብምቕጥቃጥ ብገለ ብሓለዋ ሶላ ብገለ ጨጓር ጋን ምስታይ ገይሩ ማለት እዩ። ብካልእ መልክዕ እዩ ነዚ ጋባት ማለት ፈላፂጉ ሰባቢሩ እዩ ዘተዓራርዮ ዝነበረ። እቲ በቲ ናይ ጀብሃ መስርሕ ግን ስዑልካ ብክትዕ ብዲሞክራሲያዊ መንገዲ ብከምዚ ግበረለይ ብከምዚ ኣይፀበብን እዩ፣ ኣይተፀበበን። ስለዚ ኣብ ተመክሮ ብዙሓት ሕጂ ኣነ ጥራሕ ዝተዓዘብክዎ ነገራት ንኩሉ ሰብ ብኡ ሕሰቡ ክብል ኣይክእልን እየ፣ ወይ ከዓ እዚ ቁኑዕ ኢለ ነቲ ኣነ ዝተመኮርክዎ ነገር ሲ ዘይተመኮረ ሰብ እዚ ቁኑዕ እዚ ኮይኑ ክብል ኣይኮንኩን ዝዛረብ ዘለኹ። እንታይ ደኣ እቲ ናይ ጋፕ ናይ ጀነሬሽናል ጋፕ ኩሉ ግዜ ዝነበረ ሕጂ እውን ኩሉ እዩ። ብግቡእ ስለ ዘይሓዝናዮ ሕጂ እውን ክቕፅል እዩ ምሳና ማለት እዩ። ዳሕራይ ሓንቲ ግን ደጋጊመ ክብላ ዝደሊ ብሕልፊ ብሕልፊ ኣብ ኤርትራ ሕጂ ዘሎ መንእሰይ በዚ ስርዓት እዚ ኣፀቢቑ ኣፀቢቑ ዝተበደለ ምኳኑ ጥራይ። ሕጂ እሱ ጥራሕ ግን ኣይኮነን፣ ስርዓት ንኩሉ እዩ በዲሉ፣ ነተን ቀባይል በዲሉ፣ ነቲ ሃይማኖታት በዲሉ፣ ነቲ ጀነሬሽንስ በዲሉ፣ ንኩሉ ዋላ እቶም ኣረግቶት እንተኾነ በዚ ስርዓት እዚ እኮ ዳርጋ ሕጂ እቲ ዝኸፈ ነገር ኣብ ኤርትራ እንታይ እዩ? ዝፀሮም ወይ ከዓ ዝስክሞም የለን። ኣብ ባህልና ወድኻ እዩ ዝፀረካ ማለት እዩ። ኣብ እርጋንካ ዘኽልዓካ ውላድካን ውላድ ውላድካን እዩ። ነዚ ዕድል እዚ እውን ኣይሃበን ማለት እዩ ስርዓት እዚ። ስለዚ ኩሉ እቲ ጀነሬሽን ተሃስዩ እሞ ዘይተሃስየ ሸነኽ ስለ ዘይብልና ካብ ንማረር ነዚ መንእሰይ እዚ ሒዝናዮ ሓላፍነቱ ኣሰኪምና ነቲ ሃገር ኣረኪብና ንሕና ሪታየርመንት ገፅና እንተኸድና ዝሓሸ ኮይኑ ይስምዓኒ። Thank you። ግርም። ዘሩ፣ እታ ናይቲ መንእሰይ በደል ስእልና ኣብኡ ከለና ምድረ በዳ ዶ ባሕሪ ዶ ገለ ኢልና ተደይሓለፍና ይሕሸና። እንታይ ደኣ in all honest ትካላዊ ገበን እዩ። እወ። ኢንስቲቱሽናል ክራይም፣ ሲስተሚክ ክራይም። ሲስተሚክ ክራይም ከዓ ካብ ላዕሊ ስለ ድመፅእ ናይ ሓደ ፖሊስ ዝገበሮ ገበን ኣብ ዝኾነ ጨቋኒ ስርዓት መዓት ገበናት ኣብዚ ኣብቲ ኣይዞሌትድ ገበናት መሊኡ ኣሎ፣ ኢንኤፊሽንሲ ገለ መለ። ንሕና ግን ምዕራባውያን ከመይ ገይሮም ገሊፆሞ? ባርነት ኢሎሞ። ሕጂ ትካላዊ ገበን እዩ፣ ሲሪየስ ትካላዊ ገበን እዩ፣ ሲስተሚክ ገበን እዩ። እቲ ኤርትራዊ ዜጋ ወይ ውልቀ ሰብ ወዲ 17 ምስ ኮነ፣ 11th ግሬድ ምስ ኮነ፣ ካብኡ ንደሓር ጥሪት ናይታ ፖሊስ ስቴት ይኸውን፣ ፒሪየድ፣ ንዘይተወሰነ እዋን። ሕጂ ዋላ ሃዲሙ ካብኡ እንተወፀ እውን ብባሕሪ ድዩ ብገለ ዘርሞ ዘርሞ እዩ ተሪፉ። ምክንያቱ ፍርቂ ዕድሚኡ ተበላሽይዎ እዩ። ሕጂ ኦልሬዲ ሓንኪሱ ኣሎ። ስለዚ ሙሉእ ህይወቱ እዩ ተፈሪዱ። ጸልካ ናይ ውስንቲ ገበን፣ ናይ ሓደ ወርሒ፣ ናይ ክልተ ወርሒ፣ ናይ ኮራፕሽን፣ ናይ ገለመለታት ኣይኮነን። ሕጂ ፍሉይ ጭቆና እዩ፣ ትካላዊ ሲስተሚክ ምጥፋእ ናይ መንነትና፣ ክብርና፣ ወለዶታትና። ሕጂ እዚ ከቢድ ነገር እዩ። ኣቕሊልካ ዝረአ ኣይኮነን። ጥሪት ናይ ሓንቲ ፖሊስ ስቴት ኩን ክብለካ ከሎ ዛትስ ኢት። እወ። እወ፣ ዋላ ኣብ ግዜ ሃይለ ስላሴ ዶ፣ ዋላ ኣብ ግዜ ታሽምታት እኮ እንዳተማሃርካ እንዳበልካ ትግርኛ ኣምሓርኛ ስለ ደይሓለፍካ ገለመለ ውሱን እዩ ነይሩ እቲ ክራይም እቲ ገለመለታት። ሕጂ ግን ዛትስ ኢት። ሕጂ ክትመሃር ኣብ ኤርትራ ኩሉ ናይ ትምህርትኻ ዓቕሚ ወይ ድልየት ምህራም ማለት እኮ ቀሊል ኣይኮነን። ምክንያቱ ኣብኡ ተማሂሮም ናብርኦም ከመሓይሹ ዝኽእሉ ትርኢ ኣለኻ። ክትሃድም ስለ ዝኾነ መደብካ 14 15 ከሎ ክትመሃር ከማን ኣይትግደስን። እወ። ምክንያቱ እቶም ምዕባይካ ምዕባይካ ተማሂሮም ሓኪም ኮይኑ፣ ሎየር ኮይኑ፣ ኢንጂነር ኮይኑ ኣብኡ ክሰርሕ ተትርኢ ሞቲቬሽን ኣለካ ክትመሃር። ሕጂ ግን ክትመሃር እኮ ሞቲቬሽን የብልካ። ስለዚ ንሓደ ሕብረተሰብ ከዓ ቀንዲ ማህረምቲ እንታይ እዩ? ትምህርቲ። ብትምህርቲ እንድሕር ሃሪምካዮ ዛትስ ኢት። ስለዚ ቀሊል ነገር ኣይኮነን ተጓኒፍዎ እዚ ወለዶታት እዚ። እሞ ሕጂ ከመይ ጌርና ናብ ፍታሕ ገፁ ኸይድ፣ ከመይ ጌርና ነሳትፎ፣ ከመይ ገይሩ፣ ምክንያቱ ብዛዕባኡ እዩ፣ ብዛዕባ ኤርትራ ማለት ብዛዕባ ህዝቢ ኤርትራ እዩ። እሱ እዩ ከዓ እቲ ህዝቢ ኤርትራ። ዋላ UN 73 ካብ ሚእቲ ድሕሪ ናፅነት ዝተወልደ እዩ ኢላ ንህዝቢ ኤርትራ ማለት እዩ። 10 ዓመት ከዓ ቅድሚኡ ዝነበሩ ወስኸሎም 83። ስለዚ ብዛዕባ ህዝቢ ኤርትራ ብዛዕባኡ ኢና ንዛረብ ዘለና። ብዛዕባኡ ንዛረብ ተሊና ብዘይተሳትፍኡ ብዘይተርኡ ትርጉም የብሉን ቃልሲ እውን ማለት እዩ። ስለዚ ብዛዕባ እዚ ወለዶታት እዚ ምዝራብ ብዛዕባ ህዝቢ ኤርትራ ምዝራብ እዩ። ብዛዕባ መጻኢኡን ብዛዕባ ሕሉፉን ብዛዕባ ህልውን እሞኒ ናቱ ተሳትፎ ከዓ ወሳኒ እዩ በሃላይ ኣነ። የቐንየለይ። ጽቡቕ ገለጻ። ኣብዚ ኣርእስቲ እዚ ሓደ ከልዕሎ ዝደሊ ዓብዪ ግናዕ ናይ ቃልሲ ኣሎ። ንሱ ኸዓ ምሁራንን ሞያውያንን ሃገርና ኣብ ኩለ መዳያዊ ምህናፅ ሃገር ኤርትራ መራሒ ግደ ክፃወቱ ትፅቢት ዝንበረሎም ኣእምሮን ክእለትን እዮም። ኣብዚ ምህናፅ ሓደ ሃገራዊ ሓይሊ ከመይ ዝበለ ግደ ክፃወቱ ይህልዎም ኢልኩም ትኣምኑ? ኪዳነ። ኣብዚ እንታይ መስለካ? እንታይ ኣሎ መስለካ ዘሩ? ጥንቃቕ ከድሊ እዩ። ሕጂ በዓል ባጀላ ድዩ ምሁር? መን እዩ ምሁር? ኣብዚ ሓደ ምጥንቃቕ ከድሊ እዩ። ካልኣይ እቲ ናይ ሃገራዊ ሓይሊ ምህናፅ ናይ ሓይልታት ጉዳይ እዩ። ናይ ኢንዲቪጁዋልስ ኣይኮነን፣ ናይ ሪኣላይንመንት ናይ ፎርስስ ጉዳይ እዩ። ስለዚ እቲ ሃገራዊ ሓይሊ ከመይ ገይሩ እዩ እናዓበየ ድኸይድ? እቲ ፎርስስ ኣብቲ ዓውዲ ቃልሲ ዘሎ ነናሕዱ እናተራኸበ እዩ ድኸይድ። ሕጂ እናዓኾኸ ኸይድ ማለት እዩ። ዳሕሪ ኣብ መጨረሻ ሓደ ዊኒንግ ኮሊሽን እዩ ዝፍጠር። ስለዚ ኣብዚ ንሳቶም ክፃወትዎ ዝኽእሉ ግደ እንታይ እዩ? እቶም ባጀላ እንድሕር ክንብል ኮይና ነቲ ዘሎ ኩነታት ምብራህ ሓደ ካብቲ ተደላያይ ጉዳይ እዩ። ካልኣይ እቲ ልቦና ናይ ወረቐት እውን ምቕራብ ሓደ ኣገዳሲ እዩ። ካብኡ ሓሊፉ ግን እዚ ናይ ተግባራዊ ቃልሲ ጉዳይ እዩ። ናይ ተግባራዊ ቃልሲ እሞ ኸዓ ናይ ነቲ ሽግራትን ኩነታትን ናይ ሃገርካ ኣለሊኻ ብተግባር ክትቃለስ ውፉይነት ዝሓትት ጉዳይ እዩ። እዚ ናይ ቅሩብነትን ውፉይነትን ማለት እዩ። ሕጂ ናይ ኩሉ እቲ ሓይልታት ጉዳይ እዩ፣ ናይ ኢንዲቪጁዋልስ ጉዳይ ኣይኮነን። ስለዚ ኢንዲቪጁዋልስ ግደ ኣለዎም፣ ኦፍ ኮርስ፣ ኣብ ነፍሲ ወከፍ ዘለዎ ሓይሊ ማለት እዩ ክዝውክልዎ። ብሓፂሩ ከዓ ናይ ሙያ ማሕበር፣ ናይ ሰብ ሙያ ገለመለ ንሳቶም ክፃወትዎ ዝኽእሉ እቲ ጉዕዞ እውን ኣሎ፣ ክተስሶ ኣይትኽእልን ኢኻ። ካብኡ ሓሊፉ ግን ኣነ ብዙሕ ባጀለታት ዝሓትት ኣይኮነን እቲ ናይ ጉዕዞ ናህና እየ ዝብል ኣነ። ኣብዚ ቁሩብ ጥንቃቐ ከድሊ እየ ዝብል። Thank you. ያ። እወ፣ እዚኣ ቁሩብ ክውስኸላሲ፣ ሓደ ኣብ EPS ተላዒሉ እንዲ ዝሕቶናካ ሕጂ ሰብ ሞያ ንኤርትራ፣ ንሓዳስ ኤርትራ ክበሉ ይወዳደቡ። ምክንያቱ እቲ ሓዳስ ኤርትራ ሲ መዓት ትካላዊ ብርሰት እንዲ ጓኒፍዋ ዘሎ፣ ናይ ሕክምና ሰብ ሞያ፣ ናይ ሕጊ ሰብ ሞያ፣ ናይ ኢንጂነሪንግ ሰብ ሞያ፣ ናይ ኩሉ ሰብ ሞያታት ኣብ ዓዶም ክሰርሑ ስለ ዘይከኣሉ ኣብ ኢትዮጵያ ከይዶም ገሊኦም ክሊኒክስ ይሃንፁ፣ ኣብ ሱዳን ከይዶም ፋሕፋሕም ኢሎም ዘለዉ። እሞ እዚኦም ግድነት ነቲ ሃገር ክትነድቕ ስለ ዘድልዩ ከዓ ውደባ ናቶም ምግባር ሓደ። ካልኣይ መጀመርያ ከምዚ ወተስፉ ዝበሎ ምሁሩን ደይ ምሁሩን ገለ ደይኮነስ ኩሉ ኤርትራዊ ሕጂ ነቲ ቃልሲ ክዓስሎ ዘለዎ ብዓይኒ ፖለቲካዊ ዝንባሌታት ኢና ንሪኦ። ግን ስቲል ቴክኖክራትስ ከድልይዋ ስለ ዝኾኑ ክኢላ ዓቕሚ ከድሊ ስለ ዘሎ ኣብቲ ህንፀት ሃገር፣ እሞ ነዚኦም ኣብ ምንፃር ናይቲ ቃልሲ፣ ኣብ ምውዳብ ናይቲ ቃልሲ ተረኦም ክፃወቱ ንፅውዖም ናሕሲ ኮነ። ምክንያቱ ፓርት ኤንድ ፓርሰል ከምታ መጀመርያ ዝበልናያ ከፋፋሊ ፖለቲካ ኣበይ ኣብፂሕና ርኢናያ ኣለና። ሕጂ ቀፀላታት ናይ ህዝብና እንዲዮም እሕ ኢሉ ህዝብና ዘምሃሮም እንዲዮም። ሕጂ ኣበይ ኣለዉ? ኣብ ኤውሮጳ፣ ኣብ ኤውሮጳዊ ሕብረተሰብ ኣብ ገለ እንታይ ይብሉ? ኢሚግሬሽን ካናዳ፣ ኣብቲ መፅናዕትታት ናይ ኢሚግሬሽን ካናዳ እንታይ ይብል? ካብ ደቡባዊ ክፍለ ዓለም ንሰሜናዊ ክፍለ ዓለም ኤቭሪ ሲንግል ሞመንት፣ ኣብ ነፍሲ ወከፍ ደቂቕ እቲ ስታቲስቲክስ ተሪኢኻዮ 5 ሚልዮን ኣፕላይ ይገብር። ሕጂ ይውሕዝ ኣሎ ማለት እዩ። ኣብ ኣሜሪካ ሕጂ ካብ 1975 እንዲ ገለ መለስኒ ክሳብ 2000 300ን ገለን ሽሕ ቶፕ ሳይንቲስትስ ካብ በዓል ህንዲ ዲ ካብ ገለ መፂኦም ንኣሜሪካ ሬዲ ሜድ ማለት እዩ። ሕጂ ብሬን ድሬኔጅ ሳፈር ይገብር ኣሎ። ሕጂ ናይ ንእስነት፣ ናይ ንኡስ ዓቕምታት፣ ናይ ምሁር ዓቕምታት ድሬኔጅ ዋሕዚ ሳፈር ትገብር ኣላ ኤርትራ። ሕጂ እዚ ክትመልሶ እንድሕር ኮንካ፣ እዚ ከተብሎ እንድሕር ኮንካ ቀሊል ኣይኮነን። ስለዚ ነቲ ዘሎ ኩነታት ኣብ ሃገርና ክንፈጥሮ ክንፅዕር ኢና። እዚ ሕጂ ዓብዪ ብድሆ እንዲ ናይ ሕጂ። ሕጂ ግን እቲ ዘሎ ኩሉ ቀፀላታት ናይ ህዝቢ ኤርትራ ኣብ ውሽጢ ይሃሉ ኣብ ደገ ይህሉ ከመይ ገይሩ እቲ ሃገራዊ ሓይሊ ጥርንፎ። ኣብ ክሊ እዚ ግን ከም ዝበልካዮ ውደባ ናይ ሰብ ሞያ ናይቲ ውድብቲ ደይኮነስኒ ሲቪላዊ ሲቪክ ኣሶሲሽንስ ክበዝሓ፣ ምትእትታው ህዝባዊ ፖለቲካ፣ ማስ ፖለቲክስ ከሱም ማለትና እዩ። ናይ ኢንጂነርስ ኣሶሲሽን፣ ናይ ሎየርስ ኣሶሲሽን፣ ኣብቲ ናይ ኒፓድ እኮ ኤርትራ ወፂኣ ኢኻ። ኒፓድ ሲ New Economic Partnership with Africa፣ ኒፓድ። ሕጂ እውን ሸውዓተ ሃገራት ድየን ገለ ተኣኪበን እንታይ ኢለን ሰለስተ ረቋሕታት ኣልዒለን። ናይ ለውጢ ምድላይ ዝምባሌ ዘለዎ ሓደ፣ ዓቕሚ ክልተ፣ እትዋት ድዮም ገለ መለ ኢሎም ሰለስተ ረቋሒ። ሕጂ በዓል ኤርትራ እንታይ ኢሎም ወጊኖም መናኡ መስለካ ሓውዘሩ? ረድኤት ጥራሕ ጥሜት ክህሉ ከሎ እንተደይ ኮይኑ ኣነ ድልድል ክሰርሕ ኣብ መንጎ ሽከትን ዓዲ ሃሎን እንድሕር ኢለ እቲ ፋይናንስ ክገብሩን ይክእሉ እዮም። ምክንያቱ ኢንጂነርስ የለውን ኣብ ኤርትራ፣ ምክንያቱ ሚድል ክላስ የለን። ወይ ቤት ፍርዲ ከብል ተደ ሎየርስ የለውን፣ ኢንካም የለን፣ ዊሊንግነስ ቱ ቼንጅ የለን። እቲ ኣድላይነት የብሉን ተባሂሉ ሕጂ ሪትን ኦፍ ወይ ወፅያ ካብቲ ፋሽኑ ሃገርና። ሕጂ እንታይ ክብለካ እየ ደልየ፣ ነቲ ሚድል ክላስ ዝኸውን ነዚ ቀፀላ እዚ ከሳሲ ሳስቴይን ክገብር ዝኽእል ቁጠባን ኩነታትን የለን። ርእዮ እንዶ ናይ ኢትዮጵያ እንዳደመዩ እንዳበሉ፣ ኢሳያስ ከይዱስ ይምርቀሎም ነቲ ምዕባለታቶም። ርእዮ እንዶ ግድብ ዶ እንታይ ህዳሰ ግድብ ድብሎ 30,000 ኢንጂነርስ ይቆፅር። 30,000 ኢንጂነርስ እንድሕር ቆፂሩ ሕሰቦ። ሕጂ ኣባና ግን ዋሕዚ ናይ ክኢላ፣ ዋሕዚ ናይ መንእሰይ ሳፈር ትገብር ዘላ ሃገር እያ። ስለዚ ኣብ ደገ ወዳዲብካ ነታ መፃኢት ኤርትራ ከተተዓራርያ፣ ዝበረሰ ቁጠባ፣ ዝበረሰ ትካል፣ ትካል ስለ ደይብላ ኤርትራ ሕጂ ሲ እቲ ትካል ናይታ መንግስቲ ሲ ንኢሳያስ ብዝጥዕሞ መንገዲ እዩ ተወዲቡ ዘሎ። ዝውረስ ትካል የለን። ስለዚ ሃልካ እቲ ትካላት ክህነፅ፣ ናይ ፍትሒ ትካላት ስለዝኾነ ኣገዳሲ ናቱ ታሪኻዊ ሮል ክፃወት። ከምቲ ወተሱ ዘሎ ኣሳጅ ሓደ ዝተባህረ ዶ ዘበለ ዶ ከድሕነና ገለ ዘይኮነሲ ናቱ ተራ፣ ናቱ ታሪኻዊ ቦታ ሒዙ ነታ ሃገረ ኤርትራ ኩላህና በብእጃምና በብሸነኽና ኮይና ከመይ ጌርና ዝተወሃሃደ ንኩሉ ዓቕምታት ናይቲ ተቃውሞ ኣወሃሂዱ ንቕድሚት ዝሰደና ሕጂ እውን መን እዩ? እቲ ሃገራዊ ሓይሊ። ተቐኒየልና። ዞሩ፣ ሄሎ። ቀጽል። እሰምዕ ኣለኹ፣ ቀጽል። ኦኬ። እንታይ ኣሎ መስለካ፣ እዚ ሕቶ ናይ ምሁራት ከምቲ ካልእ ብዙሕ ሕቶታት፣ ኣገዳሲ ሕቶ እዩ። ግን እቲ ምሁር ሓይሊ ሕጂ ኣብ ኤርትራ ጥራሕ እዩ፣ ኤርትራዊ ጥራሕ ንበል። ኣብኡ ከለና ከም ሓደ ካፒታል ንርኣዮ። ሕጂ መብዝሕትኡ ዳርጋ ኤርትራ ገዲፉ ደገ እዩ ዘሎ። ሕጂ እዚ ሓይልታት እዚ ከምቲ ክዳነ ዝብሎ ዝጸንሐ በብሞይኡ ምውዳቡ እሞ ከዓ እቲ ሃገራዊ ንሕ ናቱ፣ እቲ ሃገራዊ ስምዒት ናቱ ምብርባር ከድሊ እዩ። ማለተይ ነዚ ግዕዘይ ስርዓት ምስ ተለግሰ ግደ ናቱ ክፃወት ማለት እዩ። ስለዚ እዚ ብከምዚ እንተራእና ይሓይሽ። ሕጂ ካብኡ ሓሊፉ ግን ኣነ ኣብዚ ምዕባይ ናይ ሃገራውነት፣ ኣብቲ ምዕባይ ናይቲ ሃገራዊ ሓይሊ ኣብዚ ከም ክኢላ፣ ከምቲ ኪዳነ ዝብሎ ዝጸንሐ፣ ከም ክኢላታት ገለመለ፣ ገለገለ ኣድላይ መድረኻዊ ሽግራት ክገጥም እንከሎ ኣብኡ ክሳተፉ ይኽእሉ እዮም። እዚ ኣገዳሲ እዩ። ክኢላ ኩሉ ግዜ የድልየካ እዩ። ማለተይ፣ ዓቕሚ ሃገር። እወ፣ ዓቕሚ ማለተይ ነቲ ዓቕምኻ ኩሉ ግዜ ክብ እናበልካ ክትከይድ ኢኻ። ሕጂ ክኢላዊ ሓይሊ ኤርትራዊ ድዩ ዘይኤርትራዊ ድዩ ትውከሶ ሴንተርስ እውን ክህሉ ይኽእል እዩ። ግድነት ኣይኮነን ኣብ ውልቀ ሰባት ገለ ክምርኮስ። እዚ እቲ ሃገራዊ ሓይሊ ግን ናይ ሓይልታት ሕቶ እዩ። ብኡ መልክዕ ኢና ክንሪኦ ዘለና በሃላይ እየ። ሓንቲ ግን ኣላ ኣገዳሲት ኣብቲ ምስቲ መንእሰይ ኣዛቢነ ክጠቕሳ ኣብቲ ቅድም ዘልዓልካዮ ነጥቢ፣ ንሱ ኸኣ እንታይ እዩ? ሓንቲ ነገር ኣላ ብዙሕ ክንጥቀሰላ። እቲ ኤርትራዊ ሃገራውነት እናማህመነ ይኸይድ ኣሎ፣ ይዳኸም ኣሎ። ኣብ ዝሓለፈ ፈነወናህና ሓደ ካብቲ ስኽፍታታት ናተይ እንታይ እዩ? ይሸራረፍ ኣሎ ዝብል እንታይ ሽሙ ኣምፅአ። ንሱ ኸኣ እንታይ እዩ? እዚ ስርዓት እዚ ነዊሕ ስለ ዝፀንሐ ካብ ግቡኡ ንላዕሊ ኮፍ ስለ ዝበለ ሕጂ ዛቱ እንታይ እዩ ዝኸውን ዘሎ? እቲ ብዙሕ ሸነኽ ካብ ኤርትራ እቲ መንእሰይ ጥራሕ ኣይኮነን ዝሃድም ዘሎ። እንታይ ደኣ ቀባይል ከይተረፋ ክነብራ የሸግረን ኣሎ ኣብ ኤርትራ። ሕጂ ናይ ዓፈር ጉዳይ ኣምፅአ ነይረ፣ ናይ ኩናማ ጉዳይ፣ ናይ ሚናምር ጉዳይ። ኣብዚ ውልቀ ሰባት ኣይኮነን፣ እንታይ ደኣ ብዓዲ ደረጃ ብቀቢላ ደረጃ እዩ እቲ ሰብ ዝስደድ ዘሎ። እሞ እዚ ጉዳይ እዚ ሓደ ካብቲ እንታይ ሽሙ እሞ እቲ መንእሰይ ካብ ኩሉ ቦታታት ናይ ኤርትራ እዩ። ካብቲ ዓዲ ዝወፅእ ዘሎ። ካብኡ ሓሊፉ ከዓ ካልእ እውን ሽግራት እውን ኣሎ። እቲ ሃገራውነት ናትና እናጠፍአ ከይከይድ ምጥንቃቕ ከድሊ እዩ። ነዊሕ ዝፀንሕ ኣሎ እዚ ስርዓት እዚ። ዝያዳ እንድሕር ነዊሑ እቲ ዕድመ ናቱ፣ ኢንፋክት እታ ሃገርና እውን ክንስእና ኢና ጥራሕ ዘይኮነ፣ እተን ቀባይል ክንስእነን ኢና መጀመርያ። ድሓር እታ ትተርፍ ኤርትራ ከዓ ካልእ ዓይነት እያ ክትከውን። ክንስእና ንኽእል ኢና ማለት እዩ። እዚ ሓደጋ ናይ ኤርትራውነት እውን የንፀላሉ ኣሎ የድሪ ወይ ይረአ ኣሎ ገለ ቁሩብ ብልጭታታት ናቱ። ስለዚ ስርዓት እዚ ቱ ማች ይፀንሕ ኣሎ፣ ካብ ግቡእ ንላዕሊ ነዊሕ ይፀንሕ ኣሎ። በዚ መልክዕ እዚ ምርኣዩ ከድሊ እዩ በሃላይ ኣነ። ታንክ ዩ ንግዜኡ ዘሩብ። ግርም። ኣብ መወዳእታ ከቕርባ ዝደሊ ሕቶ ብዛዕባ ህዝባዊ ልኡላውነት እዩ። ንሓደ ሓደ ሰባት ዘቕርብዎ ነጥቢ ኣሎ። ንሱ ከዓ እንታይ እዩ? ምስ ሃገራዊ፣ ኣይ ሚን፣ ህዝባዊ ልኡላውነት እንታይ ማለት እዩ? እንታይ ዘጠቓልል? ክሳዕ ኣበይ ይኸይድ? ኣብ ማሕበራዊ፣ ኣብ ቁጠባዊ፣ ኣብ ፖለቲካዊ ዝኣመሰሉ ዓምድታት ሕብረተሰብ ዝፃወቶ ግደ እንታይ ማለት እዩ? ካብቲ ሃገራዊ ልኡላውነት ክበሃል እንከሎስ ንህዝባዊ ልኡላውነት ኣይምስልን ድዩ ዝብሉ ኣለዉ እሞ፣ ቁሩብ መብርህን ገለጻን ኣብዚ ከተቕርቡልና ንደሊ። እወ፣ ሃገራዊ ልዕላውነት ነፃ ናይ ምዃን ሃገር ማለት እዩ። ተረጋጊፁ እዩ። ብ1991 ብግብሪ፣ ብ1993 ከዓ ብወግዒ። እሱ ሃገራዊ ልዕላውነት ማለት እዩ። ሕብረተሰብ ዓለም ወይ ሃገራት ዓለም ኤርትራ ትበሃል ሃገር ኣላ። እቲ ውሱን ዶባታ፣ ፍሉጥ ባሕርታታ፣ ናይ ጥልያን ግዝኣት ዝነበረት፣ ብተጋድሎ ከዓ ነፃ ዝወፀት እሞ ንስኹም ነብስኹም ከተመሓድሩ ከም ብሕጊ ማዕረ ተን ካልኦት ሃገራት ልዕላውነታ ተረጋጊፁ እዩ። እቲ ህዝባዊ ልዕላውነት ግን ናይ ዜግነት ጉዳይ እዩ። ንጡፍ ዜግነት የብልናን። እቲ ኤርትራዊ ዜጋሲ ልዑል ዜጋ ኣይኮነን። ልዕላዊት ሃገር ብዘይ ልዑል ዜጋ ክትከይድ ኣይትኽእልን እያ። እሞ ልዕላውነት ህዝቢ ኤርትራ እንታይ ማለት እዩ? ህዝቢ ኤርትራሲ እቲ ፖለቲካ ናይ ሃገሩ ዋና ኣይኮነን። ቁጠባ ናይ ሃገሩ ዋና ኣይኮነን። ነብሱ ይቆጻጸር የለን። ኩሉ ተሓዲጉ፣ ክብሩ ተሓዲጉ፣ መንነቱ ተሓዲጉ፣ ባህሉ ተሓዲጉ፣ መሬቱ ተሓዲጉ፣ እቲ ውልቀ ዜጋ ናይ ኤርትራ፣ እታ ናይ ቀደም ኤርትራ ቅድሚ ጥልያን ቅድሚ ገለ ምምፅኡ ዝሓሸ ርኽክብ ነይርዋ ምስቲ ውልቀ ሰብ። ስለዚ ልዑላውነት ህዝቢ ኤርትራ ማለት ንመሰል ህዝቢ ኤርትራ ማለት እዩ። ልዑላውነት ህዝቢ ኤርትራ ማለት፣ ኢንፋክት እዚ ስም እዚ ቀዋሚ ቫሊዲቲ ዘለዎ እዩ። እንታይ ማለት እዩ? እቲ ልዑላውነት ልዑል ህዝቢ ክትፈጥር ስኒ ዋላ 400 ዓመት ዝገበራ ከም ሃገር የኤውሮጳዊ ሕብረተሰብ ተሪእናዮ ገና ናይ ልዑላውነት ሕቶ ሽግር ኣሎ። ናይ ኣሜሪካ ሕቶ ተሪእኻዮ ሕጂ ናይ ስፓኒሽ፣ ናይ ጸለምቲ፣ ናይ ደቂ ኣንስትዮ መዓት መዓት ሽግራት እዩ ዝኸይድ። ሕጂ እቲ ልዑላውነት ህዝቢ ኤርትራ ብግቡእ ክትርጎም ከሎ በብእዋኑ በብእዋኑ እንዳሰሰነ እንዳሰሰነ ዛቲ መወዳእታ ዘይብሉ እዩ። ምክንያቱ ምስ ፍትሒ ዝተኣሳሰረ ስለ ዝኾነ ሕቶ ደቂ ኣንስትዮ ኣሎ፣ ሕቶ ማይኖሪቲ ኣሎ፣ ሕቶ ሃገረሰብን ከተማን ኣሎ፣ ሕቶ ድኻን ሃብታምን ኣሎ፣ ሕቶ እቲ ውልቀ ሰብ ኤርትራ ውልቀ ሰብ ሙሉእ ብሙሉእ ነፃ ናይ ምውፃእ ኣሎ። ንወለዶታት ዝቕፅል ሕቶታት እዩ። እቲ ሕጂ እቲ ስምና ልዑላውነት ህዝቢ ኤርትራ ማለት መሰል ህዝቢ ኤርትራ፣ ፍትሒ ናይ ህዝቢ ኤርትራ እዚ እዩ። ሕጂ ኣብ ክልተ ሰለስተ መቒሉ ከዓ ከይድ ዕላሙ መጀመርያ ንህግደፍ ከየልገስካ ዝግበር ነገር የለን። ካልኣይ ኣብ መሰጋገሪ መድረኽ ኣቲና ናይ ሕውየት መስርሕ ክንኣቱ ኣለና። ሽዑ ሃገርና ደኩና ሃልና እቲ ልዑላውነት ናይቲ ህዝቢ ንምርግጋፅ ምስራሕ። ምክንያቱ ምህናፅ ሃገር ትካላዊ ትካል ምህናፅ ንፍትሒ ሲ ትእውጆ መደብ ተውፅኣሉ ትካል ከዓ ተውፅኣሉ። እቲ ትካል እቲ ልዑላውነት ህዝቢ እንዳሰፍሐ ይኸይድ። ኦረዲ ዝተዓወትካሎም ትዕቅቦም፣ ክትዕቅቦም ክትክእል ኣለካ። መሊስካ ከዓ ክትዕምቆም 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 ክትክእል ኣለካ። ሕጂ ሲ ናይ ንሓዋሩ ስራሕ እዩ። ስለዚ ልዑላውነት ህዝቢ ማለት ሲ መሰል ህዝቢ፣ ፍትሒ ህዝቢ ንማለት እዩ። ኣብ ልዕሊ ልዑላዊት ሃገር፣ ልዑል ህዝቢ ምስ ልዕልቲ ሃገር እዚ ንማለት እዩ። እምበር እቲ ልዑላውነት ሃገር ሲ ሳላ ስውኣትና ኦረዲ ተረጋጊፁ እዩ ማለት እዩ። የቐንየለይ ወዲ ተስፉ ክምላእ ኣለኒ። ብጣዕሚ ጽቡቕ ብሩህ ህዝቢ ብዝርድኦ ቋንቋ ኣቕሪብካዮ። And ወዲ ተስፉ ቀጽል። ቅድም ኣቢለ ኣብቲ ክትዕ ናተይ ኦልሬዲ እቲ ሕቶ ኣትየዮ ነይረ። ንስኻ እንታይ እዩ EPS ንባዕሉ ሓደ ኮሊሽን እዩ። ሕጂ EPS ውዱእ ነገር ኣይኮነን፣ ሓደ ፍቱሕ ፕሮሰስ እዩ፣ እናዓበየ ዝኸይድ እዩ። ኣቢሉ ኣቢሉ ከም ሓደ ሪኣላይንመንት ናይ ሓይልታት ኮይኑ ቀፂሉ ካብኡ ክሳብ ሓደ ዊኒንግ ኣላያንስ ገፁ እናደፍአ ዝኸይድ እዩ። ሕጂ ኩሉ ምስኡ ስትራቴጂካል ምስ ዝራኸብ ሓይልታት እናተራኸበ ኣብ መጨረሻ ነዚ ስልጣን እዚ ንምድርባይ ዝቃለስ ሓይሊ እዩ። ሕጂ ንበይኑ ድዩ ኣይኮነን፣ ምስቲ ካልእ ሓይልታት ማለት እሱ ሓደ ካብቲ ዘሎ ፎርስስ እዩ። ንሕና ቅድሚ ሕጂ ደጋጊምና ነጊርና። ሃሎ። የስ። ካሊእ ሃሎ ዝብል ዘሎ። ቁሩብ ተቋሪፁ ፀኒሑ ኮኔክሽን። ሰብ ይድውለልካ ኣሎ ማለት እዩ። ግዲ ኮይኑ ቀፅሉ። እወ፣ እሞ ሕጂ እዚ ሓደ ኮሊሽን እዩ። ስለዚ እዚ ኮሊሽን እዚ እናዓበየ ዝኸይድ ኮሊሽን እዩ። ምስቲ ካልእ ሓይልታት ኮይኑ ነዚ ስልጣን እዚ ንምልጋስ ዝቃለስ እዩ። ሕጂ ስትራቴጂካሊ ንሱ ናን ቫይለንስ ስትራግል እዩ ዝጥቀም። እዚ ኣብ ዋጋ ዕዳጋ ዝኣቱ ኣይኮነን። ስለዚ ምስቲ ናን ቫይለንት ስትራግል ከም ዓላማ ሒዙ ዝካየድ ሓይልታት ምስ ኩሉ ተመሓዝዩ ክሰርሕ እዩ ማለት እዩ። እዚ ሓደ ካብቲ መንነቱ ዝገልፅ፣ እንታይ ምዃኑ ዝገልፅ፣ ሕጂ ከዓ ብኸመይ ኣገባብ ክቃለስ ምዃኑ ዝገልፅ ገለፃ እዩ ማለት እዩ። ካብኡ ሓሊፉ ግን ድሕሪ እቲ ስልጣን እዚ ምስ ከደ ከዓ ስቲል ኦፍ ኮርስ ከም ሓይሊ ስለ ዘሎ ስቲል እቲ ሓደ ካብቲ ዓላማታት ናቱ እንታይ እዩ? ውልቀ ሰብ ንምድሓን እንድዩ እቲ ቃልሲ። ሕጂ ውልቀ ሰብ ሰንትርድ ዝኾነ ሓደ ስልጣን ኣብ ኤርትራ ንምርግጋፅ እዩ ክቃለስ ማለት እዩ። ስለዚ እቲ ቀንዲ ዓላማ ናይ EPS ይኹን ኮሊሽን እንታይ እዩ? ንውልቀ ሰብ ምድሓን እዩ። ሃገር ድሒና እያ፣ እቲ ውልቀ ሰብ ግን ገና ባርያ እዩ ዘሎ። ስለዚ ነፃ ምውፃእ ነፍስና ማለት እዩ። ካልእ ኣዘራርባ ንሕና ከም ነፃ ዜጋታት ኣብ መሬትና ጠጠው ኢልና ኣብኡ ክንነብር ማለት እዩ። ሕጂ ክንነብር ኣይከኣልናን። ስለዚ ክንልምን ኣይኮናን ንክንነብር፣ እንታይ ዳ ተቃሊስና ክንነብር ኣለና ኣብቲ ዓዲ ማለት። This is what it is። ካልእ ዋላ ሓንቲ ሽሙ የብልና። ንሕና ምስጢር የብልና፣ ካልእ የብልና። ንሕና ኣነ ሕጂ ዓዲ ክኸይድ ደሊ ኣለኹ። ስለዚ ከመይ ገይረ ዝኸይድ? ምስ ከማይ ዳመሰሉ ሰባት ተላፊነ ደፊአ ክኣቱ ዘለኒ እምበር ዝፈቕደለይ ሰብ የለን። ቪዛ ዝበኒ ኤምባሲ የለን ኣብ ኤርትራ። ስለምንታይ ንዓይ ከም ዜጋ ይርእየንን እዩ። ኣነ ግን ከም ዜጋ ነፍሰይ ስለ ዝሪኣ ኣብቲ ዓደይ ክኸይድ እየ ዝደሊ። ስለዚ ክቃለስ ኣለኒ። That's what it is። ካልእ የብልናን፣ ካልእ ምስጢር የብልናን። ነፃ ክኾኑ እወ፣ ናይ ነፃ ክኾኑ ዝደልዩ ባእታታት ምንቅስቃስ እዩ። እዚኣ እታ ኣነ ክብላ ዝደሊ። Thank you። ግርም። ዌል፣ ግዜና ተኣኺሉ እዩ። ስለ ዝኾነ ክቡራት ኣሕዋት፣ ኩሉ ሳዕ ክቡር ግዜኻትኩም እናወፈኹም ንተቕርቡልና ገለጻታት ኣብ ዝተናውሐ ቃልስኹም ኣመስግነኩም። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸተልኩምና ኣመስግን። ርእይቶታትኩም ኣይፈለየና። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።